إن الحمد لله نحمده ونستعينه ونستغفره ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. فصلاة ربي وتسليماته عليه وعلى آله وصحبه ومن استن بسنته إلى يوم الدين. أما بعد. ዝኸበርኩም ኣሕዋት፣ السلام عليكم ورحمة الله وبركاته. يقول الله سبحانه وتعالى بعد أعوذ بالله من الشيطان الرجيم: لا جناح عليكم إن طلقتم النساء ما لم تمسوهن ما لم تمسوهن أو تفرضوا لهن فريضة، ومتعوهن على الموسع قدره وعلى المقتر قدره متاعا بالمعروف، حقا على المحسنين. وإن طلقتموهن من قبل أن تمسوهن وقد فرضتم لهن فريضة فنصف ما فرضتم إلا أن يعفون إلا أن يعفون أو يعفو الذي بيده عقدة النكاح، وأن تعفوا أقرب للتقوى، ولا تنسوا الفضل بينكم، إن الله بما تعملون بصير. حافظوا على الصلوات والصلاة الوسطى وقوموا لله قانتين. فإن خفتم فرجالا أو ركبانا، فإذا أمنتم فاذكروا الله كما علمكم ما لم تكونوا تعلمون. والذين يتوفون منكم ويذرون أزواجا وصية لأزواجهم متاعا إلى الحول غير إخراج، فإن خرجن فلا جناح عليكم فيما فعلن في أنفسهن من معروف، والله عزيز حكيم. وللمطلقات متاع بالمعروف حقا على المتقين. كذلك يبين الله لكم آياته لعلكم تعقلون. እንሻኣላህ ክሳዕ እዛ ኣያ እዚኣ ክንፍስር ኢና፣ እንተ ደኣ ግዜ ኣኺሉና ማለት እዩ። እንተዘይኮነ እውን፣ እንተ ደኣ ግዜ ኣለና ኮይኑ እውን፣ ቀጺልና እተን ዝተርፋ ኣያታት ነዛ ግዜ እዚኣ ንመልኣ ማለት፣ ንምልኣ። ኣብ ዝሓለፈ ሰሙን ዝወሰድና ኣኽር፣ ወካ ናይ መጨረሻ ደርሲ ዝነበረ፣ ብዛዕባ ኣብ ዒዳ ዘላ፣ ማለት ሰብኣያ ዝሞታ ወይ ከዓ ኣብቲ ሕዳድ ከላ፣ ኣብተን 4 ወርሕን 10 መዓልትን ከላ፣ ክትሕፀያ ወይ ከዓ ክምርዓወኪ እየ ክትብላ ከም ዘይትኽእል፣ ኢላ እንተ ደኣ ኣብ ልብኻ ዝሓባእካዮ ኣሎ ኮይኑ፣ እዚ ምንም ሽግር የብሉን። ወይ እውን ኣብቲ ዘረባኻ እንተ ደኣ ኣብኡ ከሎ፣ ኣሚትካ ተዛሪብካ ከይደርጓሕካ ማለት እዩ፣ ናይ መርዓ ጉዳይ ኣሚትካ ተዛረብካዮ ምንም ኣበር ከም ዘይብሉ ጠቒስና ነርና ማለት እዩ። ሕጂ እውን ገና ብዛዕባ እቲ ናይ ሓዳር ወይ ከዓ እቲ ናይ ማሕበራዊ ወይ ማለት ማሕበረሰብኣዊ ስነ ስርዓት እስልምና ናብኡ ኢና ዘለና ማለት እዩ። ብዛዕባ ጠላቕን ብዛዕባ መርዓን ብዛዕባ ጉዳይ ፍትሕን ዘሎ ማለት እዩ። يقول الله سبحانه وتعالى ኣብዛ ሎም መዓልቲ ዝቐረኣናያ ቀዳመይቲ ኣያ الله سبحانه وتعالى لا جناح عليكم إن طلقتم النساء ما لم تمسوهن أو تفرضوا لهن فريضة። ፍትሕ ክርከብ እንከሎ መቸም በቲ ረቢ ዝቐደሮ ባዕልኻ ሓደ ሓደ ግዜ ኣብቲ ዝደለኻዮ ሰዓት እውን ክኸውን ኣይክእልን እዩ። ሓደ ሓደ ግዜ ድሕሪ 10 ዓመት፣ 20 ዓመት ብሓደ ነይርካ፣ ብሓደ ተናቢርካ ክኸውን ይኽእል እዩ። ሓደ ሓደ ግዜ ድማ ገና ከይጀመርካዮ ከለኻ ብገለ ሽግር፣ ብገለ ምኽንያት ኣብ ፍትሕ ክትበጽሕ ትኽእል ኢኻ ማለት እዩ። እዛ ሎም መዓልቲ ዘቐራእናያ ቀዳመይቲ ኣያ ነቢ ኣላህ ስብሓነሁ ወተዓላ እንተ ደኣ እቲ ፍትሕ ገና እዛ ሰብ እዚኣ ከይተራኸብካያ እንከለኻ፣ ገና እውን እቲ መሃር ክንደይ ከም ምዃኑ ወይ ከዓ ክንደይ ክትህባ ከም ዝግብኣካ ወይ ከዓ ክንደይ መሃር ክሳዕ ምስ ስድራኣ ይኹን ምስኣ ይኹን ከይተሰማማዕኩም እንከለኹም፣ ክንደዚኡ ከይተባሃልኩም እንከለኹም እንተ ደኣ ፈቲሕካስ ከመይ ይኸውን እዚ? ላኖ እዚ ጉዳይ እዚ እውን ምናልባሽ ከመይ ገይሩ ርከብ ኢልና ንሓትት ንኸውን። ግን ኣብዚ ዘለናዮ ግዜ እውን ክርከብ ይኽእል እዩ። ንኣብነት ሓደ ሓደ ግዜ ሓደ ሰብ ካብ ወፃኢ ይመፅእ፣ ንዓዲ ይኸይድ። መብዝሕትኦም እቶም ኣሕዋትና ኣበይ እዮም ዝምርዓዉ? ኣብ ዓዶም ተመሊሶም ክምርዓዉ ደልዩ ማለት እዩ። ሕጂ ምስ መፁ ምናልባሽ ሓደ ሓደ ግዜ ክደሊ፣ እቲኣ ክመርፅ፣ እቲኣ ክሓሪ፣ ኣብ መጨረሻ እቲ ግዜ ኣብቲ ናይ ምውዳእ ዕረፍቱ ይኸውን። ኣብቲ መጨረሻ ዝሰማምዑ ንኽምርዓዋ ንኸብላ ዓቕዲ ይግበር ማለት እዩ። ሕጂ ዓቕዲ ምስ ተገብረ ንኣብነት እንተ ደኣ ገና ከይተራኸቡ ከለዉ፣ ገና እውን እቲ ናይ መሃር ጉዳይ ከይጨረሱ እንከለዉ፣ እዚ ሰብ እዚ ከይተራኸበ እንከሎ፣ መሃር ገለ ከይተሰማምዑ እንከሎ፣ ምናልባሽ ናብቲ ቀንዲ ዓዱ ወይ ከዓ ኣብቲ ዝሰርሓሉ ዓዲ ይምለስ። ምስ ተመለሰ እዚ ሰብ እዚ ነዛ ሰብ እዚኣ ክወስዳ ስለ ዘይከኣለ፣ ሽግር ስለ ዘጓነፎ፣ እሞ እንታይ ይገበር? ፍትሕ ይውደቕ። በዚ ምኽንያት ሽግር ከምዚ ዝኣመሰለ ፍትሓት ክርከብ ይኽእል ማለት እዩ። ወይ ብኻልእ ምኽንያት እውን ክፋትሑ ይኽእሉ እዮም። ግን እቲ ቀንዲ ጉዳይ ሕጂ ዘሎ እንተ ደኣ ትፍትሕ ገና ብዛዕባ ናይ መሃር ከይተሰማማዕካን ገና እውን ከይተራኸብካን ከለኻ ዓቕዲ ጌርካ ኢኻ፣ ግን ሰብኣይን ሰበይትን ብግቡእ ከይተራኸቡ ከለዉ እንተ ደኣ ተፋቲሖም ከመይ ይኸውን? ኣላህ ስብሓነሁ ወተዓላ እዚ ፍትሕ እዚ እንተ ደኣ ተረኺቡ ምንም ኣበር የብሉን ይብል ኣሎ ማለት እዩ። ክትፈትሕ ትኽእል ኢኻ፣ ምንም ሽግር የብልካን። እቲ ፍትሕ እውን ከምቲ እታ ተመርዒኻያ ተራኸብካያ ከምኡ ክኸውን ኣይኮነን ማለት። እቲ ፍትሕካ ኣብ ግዜ ጥሁር ድዩ ማለት ኣብ ግዜ ጽሬታ ድዩ ወይ ከዓ ኣብ ግዜ ጽግያታ ብዘይ የገድስ። ምኽንያቱ ንሕና እቲ ፍትሕ ክወድቕ ከሎ መገዲ ሱና ዝሓዘ ፍትሕ ኣሎ፣ ካብ ሱና ዝወፀ ድማ ኣሎ። እቲ ሱና ዝሓዘ እንታይ እዩ? ኣብተ መዓልታት ጽግያታ ሕጂ ኣይትፈትሕን ኢኻ፣ ክትፈትሕ እውን የብልካን፣ ጌጋ እዩ ማለት እዩ። ወይ እውን ኣብ ጥሁር ከላ ኣብቲ መዓልታት ናይ ጽሬታ ከላ ብጽሬታ ከላ እንተ ደኣ ተራኺብካ ነርካ ኮይንካ፣ እንተ ደኣ ስጋዊ ርክብ ጌርኩም ነርኩም፣ ኣብዚ ሰዓት እውን ክትፈትሓ የብልካን። እንታይ ደኣ ኣብቲ ግዜ ንጽህና፣ ኣብቲ ግዜ ጽሬታ ገና ከይረኸብካያ እንከላ፣ ከይተራኸብኩም እንከለኹም ሽዑ ክትፈትሓ ኣለካ ደኣ እምበር፣ እንተ ደኣ ኣብቲ ግዜ ጽግያታ ፈቲሕካያ ወይ እውን ኣብቲ ስጋዊ ርክብ ዝፈጸምካሉ ግዜ ጽሬታ እንተ ደኣ ፈቲሕካያ፣ እዚ ሕጂ ጠላቅ ቢድዒ ይብልዎ፣ ማለት መገዲ ሱና ዘይሓዘ ፍትሕ ይኸውን ማለት እዩ። እዚኣ ግን ቅድሚ ሕጂ ስለ ዘይተራኸብኩም ናይ ዒዳ ሽግር እውን ስለ ዘይብላ፣ እዛ ሰብ እዚኣ እውን ወላ ኣብ ግዜ ጽግያታ ወላ ኣብ ግዜ እቲ ጽሬታ ኣብ ድላይካ እዋን ክትፈትሓ ትኽእል ማለት እዩ። ምንም ኣበር የብልካን። ላኪን ኣላህ ስብሓነሁ ወተዓላ የቁል ወመትዑሁን፣ እዘን ከም ዝኣመሰላ ደቂ ኣንስትዮ ሃንቀው ኢለን እሞ ኸዓ ክንዲ ሰብ ኣኺላ ንኽትምርዖ እሞ እዛ ሰብ እዚኣ እውን ዓቕዲ ተገይራ እሞ ተስፋ ረኺባ ክምርዖ እየ እናበለት እንከላ ሃንቀውታ ሓዲርዋ ኣብ ልባ፣ ኸላስ እሞ እቲ ሰብኣይ እውን ምናልባሽ ደስ ኢልዋ ነይሩ ኸውን፣ ዓጂብዋ ነይሩ ኸውን፣ እሞ ሕጅስ ካብቲ ዝነበርክዎ መድረኽ ናብ ሓድሽ መድረኽ ክመሓላለፍ እየ፣ ሓዳር ክገብር እየ፣ ክወልድ እየ፣ ክዝምድ እየ ኢላ እዚ ኩሉ ታሕጓስ እናተሰምዓ እንከሎ፣ እስኻ ሕጂ ትፍትሕ ከተውድቕ እንከለኻ ንዓኣ ልባ ስለ ትሰብር ዘለኻ፣ እዚ ድማ ንዓኣ ነቲ ነፍሳ ኣብቲ ሞራላ ሕማቕ ስምዒት ስለ ዝስምዓ፣ ነዚ ጉዳይ እዚ መለሳለስን ነዚ ጉዳይ እዚ ከም መተርከስን ኣብን ምኽንያት ንክኸውን ኣላህ ስብሓነሁ ወተዓላ ነዘን ሰባት እዚአን ወመትዑሁና ይብል። መትዑሁና ማለት ብዝከኣለኩም መጠን ገንዘብ ሃብወን ማለት ክትፈትሓ እንከለኻስ ኣሐጉሳ። ከምቲ ብዓድና ዝብልዎ እንታይ እዩ? ክሓርሳ ብሉኻ። ሕጂ ሓደ ሓደ ግዜ እንተ ደኣ ገለ ኮሪኻ ሰበይትኻ ወይ እውን ካልኣይቲ እንድሕር ክምርዖ ደልዩ እንታይ እዮም ዝገብሩ? ክሓሳ ብለካሽ ወርቂ ገለ መታት ማለት ኣሐጉሳ ማለት እዩ። لذلك እዚ እውን ከምኡ ማለት እዩ። ወመትዑሁና ማለት እዛ ሰብ እዚኣ እቲ ናይ መሃር ኣይተሰማማዕኩምን ኣይተቐበለቶን። መርዓ እውን ክምርዖ ኢላ ተሓጒሳን ተቐራሪባን ነይራ። እሞ ካብዚ ካብ ኮነ ኣላህ ስብሓነሁ ወተዓላ ነዘን ሰባት እዚአን ወመትዑሁና ይብለካ ኣሎ። ማለት ብዝከኣለካ መጠን ገንዘብ ኣወፍየላ፣ ገንዘብ ሃባ፣ ክሓሳ። ወመትዑሁና ዓላ ልሙስዒ ቀደሩሁ ወዓላ ልሙቅትሪ ቀደሩሁ። ኩሉን ብዝከኣለካ መገዲ። ሃፍታም ተኾይንካ ከም ሃብትኻ፣ ድኻ ተኾይንካ ድማ ከም ድኽነትካ። ኣላህ ስብሓነሁ ወተዓላ ካብ ክእለትካ ዝያዳ ስለ ዘይሓተካ፣ ካብ ክእለትካ ዝያዳ ክትህብ ስለ ዘይጠልበካ፣ እንታይ ክትገብር ኣለካ? ብዝከኣለካ መጠን በዓል ሃፍታም፣ በዓል ክእለት እንተ ደኣ ኮይንካ፣ ከምቲ ሃብትኻ ዘለካ፣ ከምቲ ንዓኻ ክብረትካ ዝሕልወልካ፣ ከምቲ ንዓኣ ዘሐጉሳ ጌርካ ትህባ ማለት እዩ። እንተ ደኣ ኣላህ ስብሓነሁ ወተዓላ እውን ርዝቂ፣ ሽሻይ፣ ጸጋ ዘይከፈተልካ ድማ ብዝከኣለካ መጠን፣ እተን ዝከኣለካ፣ ወላ እውን ንእሽተይ ነገር፣ ወላ እውን መቕንዓት ትኹን፣ ወላ እውን ክዳን ትኹን፣ ብኡ ተሐጉሳ ማለት እዩ። እዚ ሕጂ እንታይ ይኸውን ማለት እዩ? እቲ መንጎኻን ኣብ መንጎኣን ዘሎ እሳ ምናልባሽ ቂር ኢልዋ ኸውን፣ ቅርሕንቲ ተሰሚዕዋ ኸውን፣ እሞ እስኻ ዝገበርካዮ ግብርስ ናይ ጽልኢ ከም ዘይኮነ፣ ንዓኣ ጸሊእካያ ከም ዘይኮንካ፣ እንታይ ደኣ ኣብ መንጎኹምሲ ዓቢ ሕውነት ከም ዘሎ፣ ኩልኹም ኣስላም ከም ምዃንኩም፣ ኩልኹም ደቂ ሰብ ብምዃንኩም ነዛ ሰብ እዚኣ ተኽብራ ምዃንካ ትርኢ ኣለኻ ማለት እዩ። እዚ ሕጂ ኣብቲ ጠላቕ፣ ወመትዑሁነ ዓላ ልሙስዒ ቀደሩሁ ወዓላ ልሙቅትሪ ቀደሩሁ መታዓን ቢልማዕሩፍ። እቲ ዝወሃብ ድማ ቢልማዕሩፍ ማለት ከኣ በቲ ሰብ ዝፈልጦ ማለት በቲ ሰብ ኣብ መንጎኡ ዘሎ እቲ ዝወሃሃብዎ ህያብ ማለት እዩ። ከምኡውን ብንቡር ማለት እዩ። እቲ ንቡር ኣብ ዓዲ ዘሎ እቲ ሃድያ ዝወሃብ፣ እቲ ንጓል ኣንስተይቲ ዝወሃብ ቅቡል ዝኾነ ነገር ከምኡ ጌርካ ክትህባ ኣለካ ይብሉ። እዚ እውን ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም እተረኽበ ጉዳይ እዩ። ገዛእ ርእሶም ነቢና ሙሓመድ ሰለላሁ ዐለይሂ ወሰለም ኡመይማ ብንት ሹራሒል ትበሃል ተመርዕዮም ነይሮም ማለት እዩ። ሓንቲ እዛ ሰብ እዚኣ ዓቕዲ ገይሮምላ ኣምፂኦማ ማለት እዩ። ምስ ኣምፅዋ ነቢ ሰለላሁ ዐለይሂ ወሰለም كما جاء في الحديث قال، تزوج رسول الله صلى الله عليه وسلم أميمة بنت شراحيل، فلما أدخلت عليه بسط يده إليها فكأنها كرهت ذلك، فأمر أبا أسيد أن يجهزها ويكسوها ثوبين رازقيين. እዚ ሕጂ ነቢና ሙሓመድ ሰለላሁ ዐለይሂ ወሰለም ሓንቲ ኡመይማ ትበሃል ሰበይቲ ዓቒዶምላ ተመርዕዮማ ማለት እዩ። ምስ ተመርዓውዋ እዛ ሰብ እዚኣ ናብ ነቢና ሙሓመድ ሰለላሁ ዐለይሂ ወሰለም መጽያ ማለት እዩ። ምስ መጽዋ ነቢ ሰለላሁ ዐለይሂ ወሰለም ኢዶም ሰይዶም ንዕ ክብልዋ ምስ ደለዩ ኣብያ ማለት እዩ። ምናልባሽ እዛ ሰብ እዚኣ ሕጂ እቶም ስድራኣ ኣገዲዶማ ኾኑ ክትምርዖ ደለየትን ነይራ ትኸውን። ስለዚ ነቢና ሙሓመድ ሰለላሁ ዐለይሂ ወሰለም ግን ስድራኣ ክብረት ናይ ነቢና ሙሓመድ ስለ ዝፈልጡ ገለ መለታት ብሓይሊ ምናልባሽ ደፊኦም ኣቕሪቦማ ነይሮም ምኾኑ ናብ ነቢና ሙሓመድ ሰለላሁ ዐለይሂ ወሰለም። ስለዚ ምስ መጸት እዛ ሰብ እዚኣ ነቢ ሰለላሁ ዐለይሂ ወሰለም ትኣቢ ምስ ረኣይዋ እንታይ ገይሮም ማለት እዩ? ኣየገደድዋን፣ ኣብኡ ከለዉ ይፈትሕዋ ኣለዉ ማለት እዩ። ምስ ፈትሕዋ እንታይ ኮይኑ? ኣባ ኡሰይድ ዝበሃል ጸዊዑ ንዓ እዛ ሰብ እዚኣ ከምቲ ግቡእ ኣዳሊኻ ክልተ ክዳን ክደና፣ የክሱሃ ሰውበይን፣ ክልተ ዓይነት ክዳን፣ ካብቲ ዓይነታት ክዳን ራዝቅየይን ዝበሃል ነይሩ ማለት እዩ። ዓይነት ናይ ክዳን እዩ። ክልተ ክዳን ከዲንካ ነዛ ሰብ እዚኣ ንዓዳ ምለሳ ይብልዎ ማለት እዩ። ነቢ ሰለላሁ ዐለይሂ ወሰለም እዛ ሰብ እዚኣ ሕጂ ሓንቲ ነገር ዝገበረትሎም የብሉን ማለት እዩ። ማለት ካብኣ ዝረኸብዎ ሰናይ ነገር የለን፣ ካብኣ ዝረኸብዎ ነገር የለን። ግን እዚ ኩሉ እሳ ባዕላ ኣብያ እንከላ ስለ ዝፈትሕዋ ንዓኣ ንኽሐጉሱ ዋላ ፈቲሖማ እንከለዉ ብክዳን ከዲኖም መሊሶማ ማለት እዩ። እዚ ሕጂ ኣብ ሱና ነቢና ሙሓመድ ሰለላሁ ዐለይሂ ወሰለም ተረኽበ ማለት እዩ። ስለዚ ሓቀን ወላህ ስብሓነሁ ወተዓላ የቁል መታዓን ቢልማዕሩፍ ሓቀን ዐለል ሙሕሲኒን። እቶም ሙሕሲኒን እቶም ሰናይ ገበርቲ እዚ ዋጅቦም እዩ፣ ዋጅብ እዩ ነዚ ነገር እዚ ክገብርዎ ይብል ኣላህ ስብሓነሁ ወተዓላ። ካልኣይትና እንተ ደኣ እዛ ሰብ እዚኣ እዛ ትፈትሓ ዘለኻ እንተ ደኣ እቲ መሃር ሂብካያ ወይ ከዓ ወሲንካላ እንትኾንካ ኸ? ማለት ዓቕዲ ጌርኩም፣ ዓቕዲ ምስ ገበርኩም ከዓ ኣነ ነዛ ሰብ እዚኣ 100,000፣ 10,000፣ 1,000፣ ዝኾነ ቁፅሪ 100 ግራም፣ 200 ግራም ወርቂ መሃር ናታ ኢልካ ተዛሪብካ እንተ ደኣ ነርካ ኮይንካ ኸ፣ ወይ ወሲንካላ ነርካ፣ ወይ እውን ሂብካያ ነርካ እንትኾንካ ኸ? ወይ ሂብካያ ክትከውን ትኽእል ኢኻ፣ ማለት ብኢዳ ተቐቢላቶ፣ ወይ እውን ተሰማሚዕኩም ከምዝን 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 ንክትገብረላ፣ ከምዝን ከምዝን ኣምፅእ ኢሎምኻ ሕራይ ኢልካ ነርካ እንትኾንካ ኸ? እሞ ዓቕዲ ተገይሩ፣ ግን ከይተራኸብኩም ከለኹም፣ እዛ ሰብ እዚኣ እቲ ኣብ መንጎ ሰብኣይን ሰበይትን ዝርከብ ስጋዊ ርክብ ከይፈጸምኩም እንከለኹም እንተ ደኣ ፍትሕ በጺሕኩም ከ? እዚኣ ሕጂ ትፈልያ ማለት፣ እታ ቀዳመይቲ ኣያ ዝቐራእናያ እንታይ እንተ ደኣ ጌና ኣይወሰንካላን ማለት እዩ። መሃር ብኢዳ ተቐበለቶ የለ፣ ብኣፍካ ዝወሰንካዮ እውን የለን፣ እቲ ስምምዕ ኣብ መንጎኹም እውን ተገበረ የለን። እዚኣ ሕጂ ሙትዓ ማለት ብዝከኣለካ መጠን ገለ ትገድፈላ፣ ገለ ትህባ ማለት እዩ፣ ህያብ ትህባ። የቁል ላህ ስብሓነሁ ወተዓላ፣ እዛ ካልኣይቲ ጉዳይ ዝበልናያ እንታይ ይብል? ወኢን ጠለቅቱሙሁነ ሚን ቀብሊ ኣን ተመሱሁነ ወቀድ ፈረድቱም ለሁነ ፈሪዳ። እንታይ ትኸውን ውፅኢታ? ፈኒስፉ ማ ፈረድቱም ኢላ ኣን የዕፉነ ኣው የዕፉወ ለዚ ብየድሂ ዑቅደቱ ኒካሕ። እዛ ሰብ እዚኣ እታ ሙትዓ ትወሃብ እቲኣ፣ እዚኣ ሰብ እዚኣ ድማ ኣላህ ስብሓነሁ ወተዓላ ናታ ወሲኑላ ማለት እዩ። እስኻ እቲ መሃር ናታ ካብ ወሰንካ፣ ኣላህ ስብሓነሁ ወተዓላ እውን ናታ ወሲኑላ ማለት እዩ። እዛ ሰብ እዚኣ እንተ ደኣ ፈቲሕካያ፣ ዓቕዲ ጌርካ፣ እሞ ኸኣ ጌና ከይተራኸብኩም እንከለኹም፣ ስጋዊ ርክብ ከይፈጸምኩም እንከለኹም፣ እቲ መሃር ናታ ምስ ወሰንካላ ወይ ከኣ ኣብ ኢዳ ምስ በጽሐ እንተ ደኣ ፈቲሕካያ፣ ኣላህ ስብሓነሁ ወተዓላ እዛ ሰብ እዚኣ ፍርቂ እቲ መሃር ይግብኣ እዩ ይብል። 100,000 ተነይሩ፣ 50,000። 100 ኩሉ እንድሕር ወሲዳቶ ነይራ፣ እቲ 50 ትመልሰልካ ማለት እዩ፣ እቲ 50 ተትርፎ። ወይ እስኻ እንተ ደኣ ጌና ዘይሃብካያ ነርካ ኮንካ፣ እተን 50 ትህባ ማለት እዩ። 10,000 ተኾይነን፣ እተን 5,000 ወይ ትባ እንተ ዘይሃብካያ ነርካ ኮንካ፣ እንተ ደኣ ኩሉ ብ10 እዩ ሂብካያ ነርካ ኮንካ ድማ፣ እተን 5,000 ትመልሰልካ። እንተ ደኣ 6፣ 7,000 ሂብካያ ነርካ ኮንካ እውን፣ ካብኡ እተን ሸውዓተ እንተ ደኣ ኮይነን፣ ክልተ ትመልሰልካ፣ እተን ሓሙሽተ ተትርፍ ማለት እዩ። ምኽንያቱ 10 ኢኹም ተሰማሚዕኩም ነርኩም። ስለዚ እቲ ፍርቂ መሃር፣ ፍርቂ ተሰማማዕኩምሉ ወይ ከዓ እቲ ፍርቂ ተቐበለቶ ንዓኣ ይግባእ ማለት እዩ። ኢላ ኣን ያዕፉነ ኣው ያዕፉወ ለዚ ብየድሂ ዑቅደቱ ኒካሕ። ወይ ንሳ ክትምሕር እንተ ደኣ ምሒራ፣ እሳ ግን ምንም ሽግር የብሉን ማለት፣ እሳ እወ መሃር ተቐቢለ ነይረ ወይ ከዓ መሃር ተሰማሚዕና ነይርና፣ ግን እቲ ጉዳይ ኣይኣኸለን፣ እሱ እውን ካልእ ክምርዖ ደሊ ኢላ፣ ኣነስ እንታይ ገበረ ኢላ እንተ ደኣ ምሒራትካ፣ እዚ እውን ምንም ኣበር የብሉን። ኣላህ ስብሓነሁ ወተዓላ ኣፍቂድዎ እዩ። ወይ እውን ንስኻ እንተ ደኣ ዝያዳ ሂብካያ ነርካ ኮንካ፣ ብኩሉ እቲ መሃር ሂብካያ ነርካ ኮንካ፣ ካብ ፍርቂ ዝወስድ፣ ኸላስ ካብ ሃብክዋስ ሃቡኒ ካብ ዝብል፣ ኣነ ዓፉ ኢለ እየ እንተ ደኣ ኢልካ፣ ወይ እውን እዛ ሰብ እዚኣ ንእሽተይ ኮይና፣ ጌና ሓደ ሓደ ግዜ ምናልባሽ እቲ ዓቕዲ ክግበር እንከሎ ንእሽተይ ከላ ዓቒድካላ ትኸውን፣ ብፍቓድ ናይ ስድራኣ፣ ፍቓድ ናይ ኣቦኣ፣ እሞ ኸኣ እቲ ፍትሕ እውን ሽዑ እንተ ደኣ ተረኺቡ፣ ኣቦኣ እንተ ደኣ ሳሚሑ፣ እንተ ደኣ ዓፉ ኢሉ፣ እሱ እውን ዓፉ ክብል ይኽእል እዩ። ሊዛሊክ ዑለማ ይብሉ፣ ኢላ ኣን ያዕፉነ ኣው ያዕፉወ ለዚ ብየድሂ ዑቅደቱ ኒካሕ። ኣለዚ ብየድሂ ዑቅደቱ ኒካሕ ይብሉ፣ እቲ ወልይ ናታ። እዚ ሓደ ቃል ማለት እዩ። ወልዩሃ ኣን ያዕፉ ወልዩሃ ኢን ካነት ሰጊራ። እንተ ደኣ ንእሽተይ ኮይና ወይ እውን እንተ ደኣ እሱ ኣፍቂዱ ማለት እዩ፣ ንእሽተይ ክትከውን ከላ ወይ ከዓ ብክር ክትከውን ከላ፣ ምኽንያቱ እሱ ከገድዳ ስለ ዝኽእል፣ ከምኡ እውን ይብሉ ዑለማ፣ ዓፉ ክብል ይኽእል እዩ ኣብቲ መሃር። ግን ካልኦት ዑለማ እብሉ፣ ላ፣ ኣልመቕሱድ ኣው ያዕፉወ ለዚ ብየድሂ ዑቅደቱ ኒካሕ ሁወ ዘውጅ፣ ማለት እቲ ሰብኣያ፣ ወይ ንሳ ዓፉ ክትብል ወይ እቲ ሰብኣያ ዓፉ ክብል። لأنه جاء حديث فيما رواه ابن أبي حاتم عن عمرو بن شعيب عن أبيه عن جده قال: ولي عقدة النكاح الزوج. ሰብኣይ እዩ እቲ ዑቅደት ኒካሕ። ምኽንያቱ እሱ እቲ ዝዓቅድን ዝኣስርን ዝፈትሕን፣ እሱ እቲ ኣብ ኢዱ ዘሎ ናይ ዓቅድን ናይ ምፍታሕን። فالله سبحانه وتعالى الذي بيده عقدة النكاح ዝበለ ንሰብኣይ ይብሉ። እቶም ካልእ ዑለማ ግን ይብሉ፣ ላ፣ ولي المرأة، لأنه እሶም እዮም እቶም ዓፉ ዝብሉ። ፈእቲ ኮይኑ፣ እቲ ጉዳይ እውን ክልቲኦም ሰብኣይን ሰበይትን እውን እቲ ዓፉ ካብኦም ይጥለብ እውን ይሕተትን ማለት እዩ። إلا أن يعفون أو يعفو الذي بيده عقدة النكاح وأن تعفوا أقرب للتقوى. ክትምሕሩ እንከለኹም ወይ ከዓ ዓፉ ክትብል እንከለኻ፣ ክትሳምሕ እንከለኻ ድማ እዚ ብዝያዳ ናብቲ ተቕዋ፣ ናብቲ ፍርሃት ኣላህ ስብሓነሁ ወተዓላ ዝቐረበ፣ ናብቲ ፍርሂ ረቢ ዝቐረበ፣ ናብቲ ዲን ዝቐረበ እዚ እዩ። ዓፉ ክትብል እንከለኻ ብዝያዳ እዚ ናብ ኣላህ ስብሓነሁ ወተዓላ የቕርበካ። እዚ እውን خطب به الرجال والنساء ይብሉ። እዚ ዘረባ እዚ ኸዓ وأن تعفوا أقرب للتقوى ክብል እንከሎ ነቶም ደቂ ተባዕትዮ ኣይኮነን፣ ነተን ደቂ ኣንስትዮ ጥራይ እውን ኣይኮነን፣ እንታይ ደኣ ንኹልኹም። ኩልኹምሲ ተቐዳደሙ፣ ዓፉ ንኽትብሉ፣ ክትምሕሩን ክትሳምሑንሲ ተቐዳደሙ። ኣነስ እንታይ ኣለዎ እዚ ናይ ኣዱንያ ኢልካ ገንዘብ ንዓኣ ይኹና ደስ ይበላ፣ ንዓኣ ክሒሰያ እየ፣ ካብ ተፋታሕና እሳ ደስ ክብለልካ ትገድፈላ፣ እሳ እውን፣ እዚ ሰብኣይ እዚ እንታይ ገበረ ኢላ ገዲፈሉ ምሒረዮ ኣለኹ ስለምንታይ ይኽስሮ ኢላ፣ ክልቴኹምሲ ክትቀዳደሙ ኣለኩም። ሙዓመላ ክኸውን ከሎ ኣብ መንጎ ክልተ ሰብ ወይ ከዓ ወዲ ሰብ ምስ ዝኾነ ይኹን ሰብ፣ ርክብ ክገብር እንከሎ፣ እዚ ርክብ እዚ ወይ ከዓ ሓደ ዓይነት ግጭት ክርከብ እንከሎ ክልተ ደረጃ ኣሎ ማለት እዩ ናይ እዚ ርክብ እዚ። ወይ ብፍትሒ ብዓድል ማለት እዩ፣ ወይ ከዓ ብኢሕሳን ወፈድል ማለት ከዓ ወይ እቲ ኣብ መንጎኻ ዘሎ ርክብ ምስ ደቂ ተባዕትዮ ኮይኑ ምስ ደቂ ኣንስትዮ ፍትሓዊ ርክብ፣ ናትካ ኣይትደሊ፣ ዘይናትካ ኣይትደሊ፣ ናትካ እውን ኣይትህብ። እዚ ሕጂ እንታይ እዩ? تتعامل معهم بالعدل፣ ብፍትሒ ኢኻ ርክባትካ ትገብር ማለት እዩ። ማለት ናትካ ኣይትህብ፣ ዘይናትካ ኣይትደሊ። ናትካ ትወስድ ኩሉ ግዜ ሃቡኒ ትብል፣ ዘይናትካ ግን ኣይትሓልፎን ኢኻ። እዚ ሕጂ ዓድል ማለት እዩ፣ ብፍትሓዊ ማለት እዩ። እዚ ድማ ግቡእካ ክትወስድ ናትካ እዩ፣ ዘይግቡእካ እውን ኣይትሓትትን፣ ግቡኦም እውን ተማልኣሎም ማለት እዩ ነቶም ካልኦት። ወይ እቲ ካልኣይ ደረጃ ድማ ፈድል ወኢሕሳን ይበሃል። ማለት እዚ ኸዓ ብሰናይ ኣረኣእያ እናረኣኻ እንታይ ትገብር ማለት እዩ። ወላ እውን ንዓኻ ዝግባእ እንከሎ ምሒርካ፣ ኣነ ካብቲ ናተይ፣ እቲ ግቡእ፣ እቲ ዝግባኣኒ ግቡእ ምሒረ እየ ሳሚሐ ኢልካ ክትገድፍ እንከለኻ፣ ሸለል ክትብል እንከለኻ፣ እዚ እቲ ካልኣይ ደረጃ ይኸውን። እቲ ዝበለጸ ደረጃ ድማ ኣየናይ እዩ ሕጂ? እቲ ናይ ዓፎ ደረጃ፣ ናይ ምሕረት። እቲ ዝግብኣካ ገዲፍካ ሸለል ክትብል እንከለኻ፣ ኣነ እዝን እዝን ይግብኣኒ እዩ፣ ግን እስኻ ሓወይ ስለ ዝኾንካ፣ ኣነ ንዓኻ ስለ ዝፈቱ፣ ኣብ መንጎና ዘሎ ሕውነት ንኸይጠፍእ፣ ገንዘብ እንታይ ኣለዎ ኢልካ፣ እቲ ናይ ኣዱንያ ጉዳይ ቀሊል ኮይኑ ስለ ዝረኣየካ፣ ዓፉ ምሒርካ፣ ሊላሂ ኢለ ምሒረካ ኣለኹ ክትብል፣ እዚ ሕጂ እቲ ዝዓበየ ደረጃ ይኸውን። እቲ ናይ ፍትሓዊ ደረጃ ተገበርካ እውን ምንም ኣበር የብልካን፣ ግን ዓፉ እንተገበርካ ግን ብዝያዳ ኣጅሪ ትረክብ። ክትምሕር እንከለኻ፣ ክትንሕፍ እንከለኻ ብዝያዳ ኣጅሪ ትረኽበሉ። وأن تعفوا أقرب للتقوى። ኣይ፣ እቲ ናብ ተቕዋ፣ ናብ ፍርሂ ረቢ ዝቐረበ ዝኸውን ኣየናይ እዩ? እቲ ዓፎ ዝብልን እቲ ዝምሕርን ማለት እዩ። ثم يقول الله سبحانه وتعالى: ولا تنسوا الفضل بينكم. ولا تنسوا الفضل بينكم። ኣብ መንጎኹም እውን ወይ ከዓ ኣብ መንጎ ክልቴኹም። እዚ ሕጂ ኣበይ እዩ ዝመጽእ ዘሎ? ገና እዞም ሰባት እዚኦም፣ እዞም ክልቲኦም ተመራዓዉ፣ ዓቕዲ እዮም ደኣ ገይሮም ደኣ እምበር፣ ወላ ሓንቲ ኣብ መንጎኦም ርክብ ዝተኻየደ የለን። ማለት ኣብ ሓንቲ ገዛ፣ ኣብ ሓንቲ ቤት ብሓደ ኣይነበሩን፣ ስጋዊ ርክብ ኣይፈጸሙን፣ ዓመት ኣይኮነ፣ 2 ዓመት ኣይኮነ፣ ብሓደ ኣይነበሩን ማለት እዩ። ኣይተራኸቡን፣ ከም ብግቡእ፣ እቲ ምዉቕ ሓዳር ከይገበሩ እንከለዉ ተፈላልዮም ኣለዉ። እዚ ኩሉ ፍልልይ ተረኺቡ እንከሎ፣ ኣላህ ስብሓነሁ ወተዓላ እንታይ ኢሉ የዘኻኽረና? ولا تنسوا الفضل بينكم። ኣብ መንጎኹም ዘሎ ፈድሊ፣ ኣብ መንጎኹም ዘሎ ማለት ኣብ መንጎ ክልቴኹምሲ ነንሕድሕድኩም ኸይር ንኽትገብሩ፣ ነንሕድሕድኩም ሰናይ ንኽትገብሩስ ኣይትረስዑ ኢኹም። እዚ ጉዳይ እዚስ ክትርስዕዎ የብልኩምን። እዛ ሰብ እዚኣ ሓፍትኻ እያ፣ እዛ ሰብ እዚኣ ሰብ ከማኻ እያ፣ ኸይር ግበረላ። ኣንቲ እስኺ ድማ እዚ ሰብኣይ እዚ በዓል ኸይርኪ እዩ፣ በዓል ኸይር እዩ እሞኒ፣ ወይ ከዓ ከምኡ እውን እዚ ሰብ እዚ ሰብ እዩ ከማኹም እሞ ኣስላማይ እሞ ብዓይኒ ፈድሊ ወይ ከዓ ብዓይኒ ስኒት ረኣይዮ። ولا تنسوا الفضل بينكم إن الله بما تعملون بصير። ኣላህ ስብሓነሁ ወተዓላ እውን በቲ ትፍጽምዎ ዘለኹምን በቲ ትገብርዎ ዘለኹም ኣላህ ስብሓነሁ ወተዓላ ረኣይ እዩ፣ ይርእዮ እዩ ዘሎ እውን። ፈእስኻ እንተ ደኣ ሰናይ ትገብር ኣለኻ ኮይንካ፣ ኸይር ትገብር እንተ ደኣ ኣለኻ ኮይንካ፣ ኣላህ ስብሓነሁ ወተዓላ ይርእዮ እዩ፣ ካብኡ ዝሕባእ ነገር የለን። እስኹም ኣንቱም ሰብኡት፣ ኣንትን ኣንስቲ፣ እዚ ፍትሕ እዚ ተረኺቡ፣ እዚ ሽግር እዚ ተረኺቡ፣ ኣላህ ስብሓነሁ ወተዓላ ይርእየኩም ኣሎ። ተጠንቀቑ፣ እቲ ንያኹም፣ እቲ ዘረባኹም፣ እቲ እትገብርዎ ዘለኹም ግብሪ እንታይ ክኸውን ኣለዎ? ኩሉ ኼር ዘለዎ፣ ኣላህ ስብሓን ወተዓላ ዝፈትዎ፣ ነዛ ሰብ እዚኣ ንኸይትጎድኣ፣ እስኺ እውን ነዚ ሰብኣይ እዚ ከይትጎድእዮ ክትጥንቀቒ ኣለኪ። ፈላህ ስብሓን ወተዓላ ኩሉ ትገብርዎ ዘለኹም፣ ኢነ ላሃ ቢማ ተዕመሉነ በሲር፣ ዝሕብኦ የብሉን። ኣላህ ስብሓን ወተዓላ ይርእየካ እዩ ዘሎ፣ ንዓኺ እውን ይርእየኪ ኣሎ። ብድሕሪ እዚ ኣላህ ስብሓን ወተዓላ ብዛዕባ ጉዳይ ናይ ስነ ስርዓት፣ ማሕበራዊ ስርዓት ወይ ከዓ ኣብ መንጎ ማሕበረሰብ ዘሎ ስርዓት ናይ መርዓን ናይ ደርዓን ናይ ፍትሕን ክጠቅስ ጸኒሑ፣ ኣበይ የእትወና ማለት እዩ? ኣብ ሰላት የእትወና ማለት እዩ። ዑለማእ ድማ እዚኣ ሕጂ ስለምንታይ ኣእትይዋ ኣሎ ኢሎም ይዛረቡ። ኣላህ ስብሓን ወተዓላ ኣብቲ ናይ መርዓን ናይ ፍትሕን ኣብዚ ጉዳይ እዚ ክትጸኒሕካ፣ ኣላህ ስብሓን ወተዓላ ምስታ ሰላት ክኣሳስረካ ከሎ እንታይ ይገብር ኣሎ ማለት እዩ? ኣላህ ስብሓን ወተዓላ ጌና ኣብቲ ዒባዳ ኢኻ ዘለኻ እዩ ዝብለካ ዘሎ። እዚ ጉዳያት እዚ ዝጠቐስኩልካ፣ እዚ ናይ ፍትሒ ይኹን ናይ መርዓ ይኹን፣ እዚ ኣገባብ ናይ ሕዳድ ወይ ከዓ ናይ ሓዘን ወይ ከምኡ እውን ናይ ዒዳ፣ እዚ ኩሉ ክትቅስ ጸኒሑ ሰላት ክትኣቱ ከላ፣ ሕጂ ኩሉ ዒባዳ እዩ ማለት እዩ። እቲ ዒባዳ እዩ ነይሩ፣ እዚ እውን ዒባዳ። እታ ሰላት በይና ዒባዳ ንኸይትመስለካ፣ እታ ሰላት ንበይና ኣምልኾት ከይትመስለካ፣ እቲ ኩሉ ትእዛዛት ኣላህ ስብሓን ወተዓላ ዝኣዘዘካ ብናይ መርዓን ናይ ፍትሕን ናይ ኩሉን ብኡ ቀጥ ኢልካ ክትከይድ ከለኻ፣ ዒባደቱላህ ስብሓን ወተዓላ ኣምልኾት ኢኻ ትፍጽም ዘለኻ ማለት እዩ። ስለዚ ካብቲ ናይ ዒባዳ ሃዋሁ፣ ካብቲ ናይ ኣምልኾት ሃዋሁ ኣይወጻኻን ኣለኻ። ሓደ ካብቲ ዒባዳ እዚ ክኸውን ከሎ፣ ልክዕ ከምታ ንሰላት ትግደሰላ፣ ነቲ ካልእ ትእዛዛት እውን ክትግደሰሉ ኣለካ። ኩሉ እውን ካብ ኣላህ ስብሓን ወተዓላ ዝወረደ ትእዛዝ። እታ ሰላት ጥራይ ኣይኮነትን ኣላህ ስብሓን ወተዓላ ኣዚዝዋ። እወ፣ ሰላት ኣዚዝዋ፣ ቀዳምነት ገይሩላ። ካልእ እውን ኣላህ ስብሓን ወተዓላ ትእዛዛት ኣዚዙ እኳ እዩ። ኩሉ እውን ካብ ሓደ ኣላህ ስብሓን ወተዓላ ስለ ዝኾነ፣ ካብቲ ኣምልኾ ዝግብኦ ኣላህ ስብሓን ወተዓላ ስለ ዝኾነ፣ እቲ ነቲ ትእዛዝ እቲ ቀጥ ኣቢልካ ክትሕዞ ከለኻ እውን ንኣላህ ስብሓን ወተዓላ ተምልኽን ትእዘዝን ስለ ዘለኻ፣ ኣብ ሰላት ይኹን፣ ኣብ ፍትሕ ይኹን፣ ኣብ መርዓ ይኹን፣ ኣብ ዝኾነ ይኹን ኮታ ምንቅስቃሳትካ፣ ኣብ ኩሉ ነጥፍታትካ ትእዛዛት ኣላህ ስብሓን ወተዓላ ሓሊኻ ክትከይድ ከለኻ፣ ኣብ ናይ ዒባዳ መዳይ ኢኻ ዘለኻ፣ ኣብ ናይ ኣምልኾት መዳይ ኢኻ ዘለኻ። እሞኒ፣ እዛ ሰላት እዚኣ እውን ምስቲ ካልእ ጉዳያት ተኣሳሰረት እያ። ፈሊዛሊክ ኣላህ ስብሓነ ወተዓላ እዛ ኣያ እዚኣ ኣብ መንጎ ኣብቲ ናይ መርዓን ኣብቲ ናይ ፍትሕን ዘሎ ጉዳይ ኣብ መንጎ ኣእትይዋ ማለት እዩ። فيقول الله سبحانه وتعالى: حافظوا على الصلوات والصلاة الوسطى وقوموا لله قانتين. ኣላህ ስብሓነ ወተዓላ حافظوا على الصلوات፣ ኩሉ ሰላታትኩም፣ ኩሉ ስግደት ናይ ሰላት ማለት ቀጥ ኣቢልኩም ሓዝዎ። እቲ ሙሓፈዛ ክበሃል ከሎ እውን ሓደ ዓይነት ኣይኮነን። እንታይ ደኣ ኣብቲ ወቕታ፣ ኣብቲ ግዜኣ ክትሰግዳ ሙሓፈዛ ክትገብር ኣለካ፣ ክትሕሉ ኣለካ፣ ሰዓታታ ክትሕልወላ ኣለካ። እቲ ናታ ቅድመ ኩነት ከተማልኣላ ኣለካ፣ ማለት ኣብ ጠሃራ፣ ብጠሃራ ክትሰግድ ኣለካ። ከምኡ እውን እቲ ደው ኣባህላኻን እቲ ኣሰጃጅዳኻን እቲ ርኩዕ ምግባርካን ኩሉ ኮታ እቲ ኣገባብ ናይ ሰላት ትገብሮ ዘለኻ ኩሉ ተጠንቂቕካ ከምቲ ኣላህ ስብሓነሁ ወተዓላ ዝኣዘዘካ ጌርካ ክትገብሮ ኣለካ። تحافظ عليه ማለት ሓሊኻ ክትሰግዶ ኣለካ። ኩሉ ኣላህ ስብሓነሁ ወተዓላ ዘርኣየካ ኣገባብ ወይ ከዓ ነቢና ሙሓመድ ሰለላሁ ዐለይሂ ወሰለም صلوا كما رأيتموني أصلي፣ ልክዕ ከምቲ ኣነ ክሰግድ፣ ከምቲ ኣነ ገይረ ዝሰገድክዎ ጌርኩም ስገዱ ዝበለካ፣ ልክዕ ከምቲ ናይ ኣላህ ነቢና ሙሓመድ ሰለላሁ ዐለይሂ ወሰለም ሰላት ጌርካ ንኽትሰግድ፣ እዚ እዩ እቲ ሙሓፈዛ፣ እቲ ሓለዋ ዝበሃል። ነዛ ሰላት እዚኣ ብሓቂ ትሕልዋ እንተ ደኣ ኮይንካ፣ ልክዕ ከምቲ ኣላህ ስብሓነሁ ወተዓላ ዝኣዘዞን ከምቲ ነቢና ሙሓመድ ሰለላሁ ዐለይሂ ወሰለም ብግብሪ ዘርኣዩኻን ከምኡ ጌርካ ክትሰግዳ ኣለካ። حافظوا على الصلوات كلها፣ ኩለን ሰላታት ሓንቲ እኳ ኣይትግደፉ። ኩሉ እቲ ኣላህ ስብሓነሁ ወተዓላ ዝኣዘዘኩም ተን ሰላዋት ስገድወን። ብሕልፊ ድማ ኣየነይቲ ይዝክራ ኣሎ ኣላህ ስብሓነሁ ወተዓላ? والصلاة الوسطى። እታ ብዝያዳ ድማ ኣየነይቲ? الصلاة الوسطى ትበሃል። عن ابن مسعود كما جاء في الصحيحين النبي صلى الله عليه وسلم قال، ابن مسعود እንታይ ይብል? قال: سألت رسول الله صلى الله عليه وسلم: أي العمل أفضل؟ قال: الصلاة على وقتها. قلت: ثم أي؟ قال: الجهاد في سبيل الله. قلت: ثم أي؟ قال: بر الوالدين. قال: حدثني بهن رسول الله صلى الله عليه وسلم، ولو استزدته لزادني. እዚ ሓዲስ እዚ እንታይ ደርእየካ? እቲ ዕብየት ናይ ሰላትን እቲ ኣገዳስነት ሰላትን ማለት እዩ። ኣብ ሸርዒ እስልምና ክሳዕ ክንደይ ዕብየት ከም ዘለዋ እዛ ሰላት እዚኣ ዘርኢ ሓዲስ ማለት እዩ። ቀዳምነት ዓብዱላህ ብን መስዑድ ነቢና ሙሓመድ ሰለላሁ ዐለይሂ ወሰለም ምስ ሓተትዎ እንታይ ይብል? ሰኣልቱ ረሱለላህ ሰለላሁ ዐለይሂ ወሰለም ኣዩ ልዓመሊ ኣፍደል፣ እንታይ እቲ ዝበለጸ ዓመልቲ ኣላህ ስብሓነሁ ወተዓላ ዝፈትዎ፣ እቲ ቅድሚ ኣላህ ስብሓነሁ ወተዓላ ክቡር ዝኾነ ተግባርሲ እንታይ እዩ ኢሉ ዓብዱላህ ብን መስዑድ ነቢና ሙሓመድ ሰለላሁ ዐለይሂ ወሰለም ይሓቶም። ነቢ ሰለላሁ ዐለይሂ ወሰለም እንታይ ኢሎም ይምልሱ? ኣሰላቱ ዐላ ወቅቲሃ፣ ሰላት ኣብ ሰዓታን ኣብ ግዜኣን ክትሰግዳ ከለኻ ከየሕለፍካ ከይተሃክኻ ኣብታ ኣላህ ስብሓነሁ ወተዓላ ዝወሰነልካ ግዜ ክትሰግዳ ከለኻ እዚኣ እታ ዝዓበየት ስራሕ እያ፣ እታ ዝዓበየት ተግባር ኣላህ ስብሓነሁ ወተዓላ ዝፈትዋ እያ። ቁልቱ ሱመ ኣይ፣ ብድሕሪኣ ኸ እንታይ ኣሎ ካልእ ዓመል? ቃለ ኣልጅሃዱ ፊ ሰቢልላህ፣ ብድሕሪኣ ጅሃድ ፊ ሰቢልላህ ይመጽእ። ማለት ምእንቲ ኣላህ ስብሓነሁ ወተዓላ ኢልካ፣ ምእንቲ ዲን እስላም ኢልካ፣ ምእንቲ ክብረት ንእስልምና ኢልካ፣ እቶም ኣንጻር እስልምና ዝቃለሱ ነቶም ከሓድቲ ኣንጻሮም ደው ኢልካ ክትዋጋእ እንከለኻ፣ ምእንቱ ኢልካ ክትመውት እንከለኻ፣ እዚ ጅሃድ ፊ ሰቢልላህ ይበሃል። ቁልቱ ሱመ ኣይ፣ ድሕሪ እዚ ኸ ያ ረሱለላህ ኣየናይ ይመጽእ ኣብ ደረጃ፣ ኣየናይ እዩ እቲ ሳልሳይ ደረጃ ኢሉ ይሓትት ማለት እዩ። ፈነቢ ሰለላሁ ዐለይሂ ወሰለም የቁል ቢሩ ልዋሊደይን፣ ነቦኻን ነዴኻን ክተኽብርን ነቦኻን ነዴኻን ሰናይ ክትፍጽመሎም፣ ሰናይ ክትገብረሎም፣ ክትምእዘዞምን፣ እዚ እቲ ሳልሳይ ደረጃ እዩ ይብሉ ነቢና ሙሓመድ ሰለላሁ ዐለይሂ ወሰለም። ቃል ኣይ እብኒ መስዑድ እንታይ ይብል? ሓደሰኒ ብህን ረሱሉላህ ሰለላሁ ዐለይሂ ወሰለም። እዘን ሰለስተ ነገራት ነቢ ሰለላሁ ዐለይሂ ወሰለም ባዕሉ ብኣፉ ተዛሪቡኒ፣ ወለው እስተዘድቱሁ ለዛደኒ፣ ካልእ ተጠልብ ነይረ፣ ثم ኣይ፣ ثم ኣይ፣ ብድሕሪኡ ኸ፣ ብድሕሪኡ ኸ ተተሓትት ነይረ እውን ነቢ ሰለላሁ ዐለይሂ ወሰለም ምወሰኹኒ ነይሮም። ኣነ እንተዝሓትት እውን ወሲኸ ደጊመ ደጋጊመ እንተዝሓትት ነቢ ሰለላሁ ዐለይሂ ወሰለም እውን ምወሰኹኒ ነይሮም ይብል ማለት እዩ። ፈእዚ ሕጂ እንታይ ርእና? እታ ዕብየት ናይ ሰላት ብሓፈሻኣ እታ ሰላት ማለት እዩ። ፈጅሪ ትኹን፣ ዙህሪ ይኹን፣ ዓስሪ ይኹን፣ ኩሉ እቲ ኣላህ ስብሓነሁ ወተዓላ ዝኣዘዘን እተን ሓሙሽተ ሰላት ማለት እዩ። እታ ሰላት ኣልውስጣ ዝበልናያ ድማ ብዝያዳ ኣላህ ስብሓነሁ ወተዓላ የጠንቅቐና ኣሎ ማለት እዩ። ብዝያዳ ንዓኣ እውን ክንሕልዋን ሙሓፈዛ ክንገብረላን ማለት እዩ። ወሰላት ኣልውስጣ ዑለማ ይብሉ፣ መብዝሕቶም ዑለማ ሰላት ኣልዓስር ይብሉ፣ ሰላት ዓስሪ እያ። ካልእ ዑለማ ፈጅሪ ዝበሉ ኣለዉ፣ ዙህሪ ኣለዉ ዝበሉ ኣለዉ። ግን እታ መብዝሕቶም ዑለማ ዝበልዋ፣ እታ መርትዖ ዘለዋ፣ ካብ ሱና ነቢና ሙሓመድ ሰለላሁ ዐለይሂ ወሰለም ዝረኸብናዮ መርትዖ ዘለዋ ሰላት ኣየነይቲ ሰላት እያ? ሰላቱ ልዓስር እያ። ጅምሁር ታቢዒን ይኹኑ፣ ካብቶም ኣስሓብ ነቢ ሰለላሁ ዐለይሂ ወሰለም ይኹኑ፣ እቶም ድሕሪኦም ዝመፁ ዑለማ መብዝሕቶም እንታይ እዮም ዝብሉ? ሰላት ልውስጣ ህየ ሰላቱ ልዓስር። ነቢ ሰለላሁ ዐለይሂ ወሰለም ኣብ የውም ኣልኣሕዛብ፣ ኣብቲ ኲናት ተረኸበሉ፣ ኣብ የውም ኣልኣሕዛብ፣ ኣብ ገዝወት ኣልኣሕዛብ፣ ኣሕዛብ፣ ኲናት ኣሕዛብ ትበሃል መዓልቲ፣ ኣብኣ ኣንጻር ሙሽሪኪን፣ ኩሎም ሙሽሪኪን ሓቢሮም ኣንጻር ነቢና ሙሓመድ ሰለላሁ ዐለይሂ ወሰለም ክዋግኡ ናበይ መጺኦም? ንመዲና ቀሪቦም መጺኦም ማለት እዩ። ከምኡ እውን ኣይሁዳውያን ተወሲኾሞም፣ እቲ ጉዳይ ጸንኪሩን በርቲዑን ስለ ዝነበረ፣ ብጣዕሚ ሸጊርዎም ስለ ዝነበረ፣ ነቢና ሙሓመድ ሰለላሁ ዐለይሂ ወሰለም ሓንቲ መዓልቲ፣ ኣብቲ መዓልቲ ኲናት እቲ ሰላት ዓስር ንክሰግድዋ ግዜ ኣይረኸቡን ማለት እዩ። ምስቲ ኲናት ላዕልን ታሕትን ስለ ዝነበረ። روى الإمام أحمد عن علي قال: قال رسول الله صلى الله عليه وسلم في يوم الأحزاب: شغلونا عن الصلاة الوسطى صلاة العصر، ملأ الله قلوبهم وبيوتهم نارا. ኣላህ ስብሓነሁ ወተዓላ ገዛውቶምን ልቦምን ሓዊ ይምልኣዮ። እዞም ሰባት እዚኦም፣ እዞም ከሓድቲ፣ ሎም መዓልቲ ካብ ሰላት ዓስር ከይሰገድና፣ ሰላት ዓስር ንኸይንሰግድ ሻቒሎምና ማለት፣ በቲ ዝገብርዎ ዝነበሩ ኲናት ወራር ኣሸጊሮምና ማለት እዩ። ፈሰላት ዓስር ከየርከብናላ እንከለና ሓሊፋትና፣ ፀሓይ ዓሪባትና ኢሎም ነቢ ሰለላሁ ዐለይሂ ወሰለም ተዛሪቦም ማለት እዩ። እዚ ጥራይ እውን ኣይኮነን፣ ኣብ ብዙሕ ኣብ ካልእ ኣሓዲስ እውን ኣሎ። يقول النبي صلى الله عليه وسلم، قال النبي صلى الله عليه وسلم: صلاة الوسطى صلاة العصر. ኣብ ካልእ ሓዲስ እውን، وفي لفظ أن رسول الله صلى الله عليه وسلم قال، እዛ ኣያ እዚኣ ምስ ቀርኡ، حافظوا على الصلوات والصلاة الوسطى وسماها لنا أنها هي صلاة العصر. ኣይ ነቢ ሰለላሁ ዐለይሂ ወሰለም እዛ ኣብዛ ኣያ እዚኣ ዝመፀት والصلاة الوسطى ትብል ሰላት ዓስር ምዃና ነቢና ሙሓመድ ሰለላሁ ዐለይሂ ወሰለም ቆሪሖምልና እዮም ይብል። እዛ ሰላት እዚኣ እውን ዓብዪ ኣገዳስነት ስለ ዘለዋ፣ ነቢ ሰለላሁ ዐለይሂ ወሰለም ሰላት ዓስር ኣገዳስነታን ዕብየታን ንኽጠቕሱ እንታይ ይብሉ? عن ابن عمر كما جاء في الصحيح عن ابن عمر رضي الله عنه أن رسول الله صلى الله عليه وسلم قال: من فاتته صلاة العصر فكأنما وتر أهله وماله. እዚ ሕጂ እንተ ደኣ ኣቕርብ ኣቢልና ክንገልጾ እንተ ደኣ ኮይንና፣ እንተ ደኣ ሓደ ሰብ ካብ ዓዲ ናብ ዓዲ ስራሕ ክቕይር ስድርኡ ሒዙ፣ ንኣብነት ንበል ሓደ ሰብ ኣብዚ ዓዲ እንተ ደኣ ዝሰርሕ ነይሩ እሞ ኸዓ እቶም ስራሑ ኸላስ ንስኻ ብድሕሪ ሕጂ ንካልእ ዓዲ ወይ ንጅዳ ዝኣመሰለ ንኸምዚ ዝኣመሰለ ክንሰደካ ኢና ይበልዎ። እሞ ስለዚ ተዳሊኻ ኩሉ ኣቑሑትካን ንብረትካን ኣኪብካ ንጅዳ ኺድ ድብልዎ ንኣብነት። ንበል እዚ ሰብ እዚ ኣኪቡ ኣቑሑቱን ዘለዎ ገንዘቡን ንብረቱን ዘሎ ናይ ገዝኡ ኣይገደፈ፣ ኩሉ ይገደፈ፣ ኣኻኺቡ ገንዘቡ ኣብዚ ዓዲ ዘሎ ኩሉ ተለቅሐ ዝነበረ መሊሱ፣ ማኪንኡ ዘሎ ኩሉ ዘሎ ኣኻኺቡ ናበይ ይኸይድ ማለት እዩ? ንገጹ ንጅዳ ይኸይድ። እሱን ስድርኡን ደቁን ኩሎም ዝፈትዎም ውላዱ ማለት እዩ። ኣብ መንገዲ እናኸደ ከሎ ድንገት ተረኺቡ፣ ብድንገት እዛ ማኪና እዚኣ ተገምጢላ ነዲዳ ንበል፣ ደቁን ኩሉ ንብረቱን ኩሉ ገንዘቡን እንተነደደ፣ እዚ ሰብ እዚ ክሳዕ ክንደይ መዓት ወሪድዎ በሃል። ገንዘቡ ኩሉ ዝኣከቦ ኣብዛ ዓዲ 10 ዓመት ዝሰርሖ ኹን ወላ 20 ዓመት ዝሰርሖ፣ 5 ዓመት ዝኾነ፣ ከምኡ እውን ሰበይቱን ደቁን ውላዱን ኩሎም ዝኣከቦም እዞም ሰባት እዚኦም ብሓንቲ መዓልቲ ኩሎም ክጠፍኡ እንከለዉ ክሳዕ ክንደይ ሽግር ወሪድዎ በሃል። ዓብዪ ሽግር እዩ ወሪድዎ። ዝኾነ ሰብ ክሰምዕ እንከሎ ይስንብድ ማለት እዩ። ፈነቢ ሰለላሁ ዐለይሂ ወሰለም ሰላት ዓስር፣ ዓስሪ፣ ሰላት ዓስር ትሓልፎ ልክዕ ከምዚ ሰብ እዚ ይብሉ። ሓንቲ ሰላት ዓስር ክትሓልፈካ ከላ ልክዕ ከም ሙሉእ ገንዘብካን ሙሉእ ንብረትካን ሙሉእ ውላድካን ሰበይትኻን ጠፍኡኻ ኢኻ ትሕሰብ ማለት እዩ። እዚ ሕጂ ቀሊል ነገር ኣይኮነን። فالنبي صلى الله عليه وسلم يقول: من فاتته صلاة العصر فكأنما وتر أهله وماله. ገንዘቡን ስድርኡን ከም ዝኸሰረ ከም ዝሰኣነን ማለት እዩ። እዚኣ እታ ሰላት الዓስር በዚ ምኽንያት እዚ النبي صلى الله عليه وسلم ዕብየታን ክብረታን ይጠቐሰላ። والله سبحانه وتعالى እውን ከዘኻኽረና እንከሎ ብዝያዳ ኣብዛ ኣያ እዚኣ حافظوا على الصلوات والصلاة الوسطى ብዝያዳ ዝጠቐሳ እዚ ስለ ዝኾነ እዩ። ስለዚ ሰላት الዓስር ኣገዳስነት ኣለዋ ማለት እዩ። ስለዚ ከተሕልፋ እንከለኻ ሰላት ዓስር ክትሓልፈካ እንከላ ዓቢ ነገር ከም ዝጠፍኣካ ወይ ከኣ ዓቢ ነገር ከም ዝኸሰርካ ክትፈልጥ ኣለካ ማለት እዩ። ኣብ መጨረሻ እዚ ኣያ እውን ይብል ኣላህ ስብሓነሁ ወተዓላ وقوموا لله قانتين። ኣብ ሰላት ደው ኢልኩም ክትሰግዱ ከለኹም እውን ንኣላህ ስብሓነሁ ወተዓላ ክትሰግዱ እንከለኹም قوموا لله قانتين أي خاشعين፣ ንኣላህ ስብሓነሁ ወተዓላ ኣኽቢርኩም ርእስኹም ኣድኒንኩም ብትሕትና ናብ ኣላህ ስብሓነሁ ወተዓላ ቅረቡ። ካልእ ነገር ትሓስብዎን ካልእ ነገር ልብኹምን ሓንጎልኩምን ናብኡ ኣይኺድ። እንታይ ደኣ ናብ ኣብ ቅድሚ ኣላህ ስብሓነሁ ወተዓላ ደው ኢልኩም ስለ ዘለኹም ንኣላህ ስብሓነሁ ወተዓላ ኣኽቢርኩም ብትሕትና ቅረብዎ። መጀመርያ ኣብቲ መጀመርያ እስልምና እቲ መጀመርያ ክሰግዱ ከለዉ እንተ ደኣ ገለ ነገር ኣድልይዎም ኮይኑ እንታይ እዮም ዝገብሩ ነይሮም? ኣብ ማእከል ሰላት እውን ክዛረቡ ይኽእሉ ነይሮም ማለት እዩ። ልክዕ ሕጂ ኣብ ጠዋፍ እንከለኻ ጠዋፍ ልክዕ ከም ሰላት እዩ ዝሕሰብ፣ ግን እንተ ደኣ ኣድላይ ዘረባ ኣሎ ኮይኑ ወይ ከዓ ክትዛረብ ደሊኻ ምሳኻ ዘሎ ሰብ ክትዛረብ ትኽእል ኢኻ ማለት እዩ። ልክዕ ሰላት እውን ኣብቲ መጀመርያ ከምኡ እያ ነይራ ማለት እዩ። روى الإمام أحمد عن زيد بن أرقم قال: كان الرجل يكلم صاحبه في عهد النبي صلى الله عليه وسلم في الحاجة في الصلاة حتى نزلت هذه الآية: وقوموا لله قانتين فأمرنا بالسكوت. فأمرنا بالسكوت. መጀመርያ ኣብቲ መጀመርያ ናይ እስልምና ኣብ መንጎ ሰላት እንተ ደኣ እናሰገድካ ከለኻ እንተ ደኣ ምዛ ታሽሙ ዘሎ ማለት እናሰገደ ከሎ ወይ ቀረበለይ ክትብሎ ትኽእል፣ እንጥሾቶ ኢሉ ኣልሓምዱሊላህ ኢሉ የርሓሙከላህ ትብሎ፣ ሰላሙ ዓለይኩም ትብሎ ይምልሰልካ፣ ወዓለይኩም ሰላም ይብለካ። ከምዚ ነይሩ ማለት እዩ። ከምኡ እውን ሓደ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ዓብዱላህ ብን መስዑድ መፂኡ ሒነ እትው ኢሉ ገና ከይፈለጠ ከሎ እቲ ትእዛዝ ኣላህ ስብሓነሁ ወተዓላ وقوموا لله قانتين ከም ዘውረደ ከይፈለጠ እንከሎ ናብ ነቢና ሙሓመድ ሰለላሁ ዐለይሂ ወሰለም ቀሪቡ ሰላሙ ዓለይኩም ይብል ማለት እዩ። ፈነቢ ሰለላሁ ዐለይሂ ወሰለም ኣይመለሰሉን። ፈምስ ጨረሰ ሰላት ነቢ ሰለላሁ ዐለይሂ ወሰለም እንታይ ይብሎ? إن في الصلاة لشغلا። ኣብ ሰላት ሰላት ትሰግድ ኣለኻ ኮይንካ ልብኻ ኩሉ ምስ ሰላት ስለ ዝኾነ ናብ ካልእ ክትዛረብን ናብ ካልእ ግልጽ ክትብልን ስለ ዘይትኽእል፣ ፈሰላቱ ዋሕድሃ ሽغል እያ፣ ንገዛእ ርእሳ ዓባይ ስራሕ እያ። እሞኒ ካብታ እታ ስራሕ ዓባይ ስለ ዝኾነት ብኻልእ ክተባኾር ኣይትኽእልን ኢኻ። ሓደ ግዜ እውን ነቢ صلى الله عليه وسلم እናሰገዱ ከለዉ፣ ኢማም ኮይኖም ካልእ ኣስሓብ ነቢ صلى الله عليه وسلم እናሰገዱ ከለዉ፣ كما جاء في صحيح مسلم أنه صلى الله عليه وسلم قال لمعاوية بن الحكم السلمي፣ طبعا ኣብ መንጎ ሰላት እዚ ሰብ እዚ እናሰገዱ እንከለዉ ተዛሪቡ ማለት እዩ። እሱ መጀመርያ እንታይ ገይሩ? እንጥሾም ምስ በለ ሓደ የርሓሙካ ኣላህ ኢሉ መሊሱሉ ማለት እዩ። ሕጂ እሶም እቶም ዝሰግዱ ዝነበሩ ካብ ኣላህ ስብሓነሁ ወተዓላ ኣይትዛረቡ ዝብል፣ ወቁሙ ሊላሂ ቃኒቲን፣ ኣብ ሰላት ዘረባ ዘይፍቀድ ምዃኑ ከም ዝወረደ እዚ ሰብ እዚ ፈለጠን፣ ግን እሶም ፈሊጦም ነይሮም ማለት እዩ። ከምዚ ምስ በለ እቶም ኣስሓብ ነቢ ሰለላሁ ዐለይሂ ወሰለም ምልክት ገይሮምሉ ማለት እዩ። ኣይትዛረብ፣ ኣይትዛረብ ማለት፣ እንታይ ገይሮም? ብኢዶም ኣብ ሰለፎም ይሃሩ ማለት እዩ። ዳሕራይ ኩሎም ተረኣዮም ድማ ኩሎም ስቕ ኢሎም ንዕኡ ተጠመቶ ይጥምቶም። ሕጂ ሰንቢዱ፣ እምባ እንታይ ደይ ገይረ ኢሉ ክዛረብ ጀሚሩ። እንደገና ዝምልሰሉ ይረኸበን፣ ሰላት ክሳዕ ትውዳእ ኣትዩ ማለት ሰጊዱ። ኣብ መጨረሻ ነቢ ሰለላሁ ዐለይሂ ወሰለም እንታይ ይብሎ? إن هذه الصلاة لا يصلح فيها شيء من كلام الناس إنما هي التسبيح والتكبير وذكر الله። እዛ ሰላት እዚኣ ፈጺሙ ዝኾነ ይኹን ዘረባ ናይ ሰብ ኣብ ውሽጣ ክተእትወላ ኣይፍቀድን እዩ። ስለዚ ኩሉ እቲ ኣብዛ ሰላት እዚኣ ትገብሮ ቁርኣን ምቕራእን ተስቢሕን ተክቢርን፣ ኣላሁ ኣክበር፣ ሱብሓነላህ፣ ኣልሓምዱሊላህ፣ ዝኾነ ይኹን ዓይነት ዝክሪ ክትገብር እዩ ዝግብኣካ ደኣ እምበር ካልእ ዘረባ ናይ ሰብ ዘረባ ክተእትወላ የብልካን ኢሎም ነቢና ሙሓመድ ሰለላሁ ዐለይሂ ወሰለም ነዚ ሰብ እዚ ይሕብርዎ ማለት እዩ። እዚ ሕጂ እንታይ የርእየና? ወቁሙ ሊላሂ ቃኒቲን ክብል ከሎ ሰላት ክትሰግድ ከለኻ ኩሉ እቲ ኣብ መንጎኻን ኣብ መንጎ ካልኦት ዘሎ ርክባትን በታቲኽካ ምስ መን ኢኻ ሕጂ ርክብካ ጌርካ ዘለኻ? ምስ ኣላህ ስብሓነሁ ወተዓላ። ዘረባኻን ኣቃልቦኻን ልብኻን ሓንጎልካን ኣእምሮኻን ገጽካን ኩሉ ናብ ኣላህ ስብሓነሁ ወተዓላ ተወጂሁ፣ ናብ ኣላህ ስብሓነሁ ወተዓላ ጠሚቱ፣ ናብ ኣላህ ስብሓነሁ ወተዓላ ኣዕብዩን ኣኽቢሩን ኣላህ ስብሓነሁ ወተዓላ እናረኣየ ናብ ኣላህ ስብሓነሁ ወተዓላ ክውጃህ ይግባእ ማለት እዩ። እዚ እዩ እቲ ዕብየት ናይ ሰላት እውን ኣብ ልብና ስለ ንሕድር እዚ ዓይነት እዚ ክስምዓና ዝኽእል። ثم يقول الله سبحانه وتعالى፣ እዚ ነገር እዚ ምስ ጠቐሰ እታ ሰላት ዕብየታ ምስ ረኣና እውን እሞ እንተ ደኣ ፍርሃት ኣሎኸ? ምናልባሽ እዚ ሕቶ እዚ እውን ይመጽእ ይኸውን። ለኣኑ ሓደ ሓደ ግዜ እንተ ደኣ ፍርሂ ኣለካ ኮይኑ በዚ ወይ ጸላኢ ከይመጸካ ወይ እውን ኣራዊት ከይመጸካ ወይ እውን ገለ ነገር ዘፍርሃካ እንተ ደኣ ኣሎ ኮነ ግልጽ ተበልካ ከ ከመይ እዩ? ወይ ከመይ ጌርካ ከ ትሰግድ ዝብል ሕቶ እንተ ደኣ ክመጽእ ኮይኑ ኣላህ ስብሓነሁ ወተዓላ ኣብዛ ኣያ እዚኣ እንታይ ይብል? ፈኢን ኺፍቱም ፈሪጃለን ኣው ሩክባና። እዚ ሕጂ ብሓፈሽኡ ማለት እዩ። እንተ ደኣ ፈሪህኩም፣ ኣብዛ ኣያ እዚኣ እውን ዑለማ ይብሉ፣ ኣላህ ስብሓነሁ ወተዓላ ፍርሃት ካብ ምንታይ ከም ምዃኑ ይጠቐሰን። ዝኾነ ይኹን ነገር እንተ ደኣ ኣፍሪሁካ፣ ኣራዊት ይኹን፣ ጸላኢ ይኹን፣ ወላ እውን ማይ ወቒዑ እሞኒ ካብ ውሕጅ ፈሪህካ እንተ ደኣ ኣብ ሩባ ኣለኻ ኮይንካ፣ እዚ ከም ዝኣመሰለ ዝኾነ ይኹን ንህይወትካ ትፈርሃላ ኩነታት እንተ ደኣ ተረኺቡ፣ ኣብዚ ሰዓታት እዚ ፈኢን ኺፍቱም ፈሪጃለን ኣው ሩክባና። ወይ ተደሊኹም ፈሪጃለን ማለት ብእግርኹም ኣብ እግርኻ ምድሪ ደው ኣቢልካ ማለት እዩ፣ ደው ኢልካ ክትሰግድ። ኣው ሩክባና ወይ እውን ተወጢሕካ ማለት እዩ። ሩክባነን ማለት ተወጢሕካ ምስ ክትሰግድ ማለት እዩ። ፈረስ ተወጣሕ፣ ወላ በቕሊ ተወጣሕ፣ ወላ እውን ኣየር ተወጣሕ፣ ወላ እውን መኪና ተወጣሕ ማለት እዩ። ፈላህ ስብሓነሁ ወተዓላ እዚ የፍቅደልካ ማለት እዩ። እዚ እውን እንታይ የርእየካ? ፈሰሉ ዓላ ኣይ ሓልን ካን እዩ ዝብለካ ዘሎ ማለት እዩ። ኣብ ዝኾነ ይኹን ኩነታት ክኸውን እንከሎ ስገዱ። ደው ኢልካ ብእግርኻ፣ ወላ እውን ትሰቒልካ፣ ወላ እውን ገጽካ ንቂብላ ይኹን፣ ወላ እውን ንቂብላ ኣይኹን ስገድ ኢሉ ኣላህ ስብሓነሁ ወተዓላ ይሕብረካ ኣሎ። ፈኢን ኺፍቱም ፈሪጃለን ኣው ሩክባና። እዚ እውን እንታይ እዩ ዘርእየካ ዘሎ ማለት እዩ? እታ ሰላት እንተ ደኣ ግዜ ኣኺሉ ዝኾነ ይኹን ሽግር ወይ ከዓ ዝኾነ ይኹን ፍርሂ ይሃሉ ደኣ እምበር ብዝኾነ ይኹን መገዲ ክትሰግዳ ከም ዘለካ፣ በቲ ኣላህ ስብሓነሁ ወተዓላ ዘፍቀደልካ፣ በቲ ኣላህ ስብሓነሁ ወተዓላ ዝሓበረካ ጌርካ ትሰግዳ። ሰላቱል ኾፍ ዝበሃል ኣሎ። እቲ ሰላቱል ኾፍ ከምቲ ኣላህ ስብሓነሁ ወተዓላ ዝሓበረካ ጌርካ ትሰግዶ ማለት እዩ። ፈላህ ስብሓነሁ ወተዓላ ኣብዚኣ ሕጂ ፈኢን ኺፍቱም ፈሪጃለን ኣው ሩክባና፣ እንተ ደኣ ፈሪህኩም ኣለኹም ከምዚ ጌርኩም ትሰግዱ። ابن عباس رضي الله عنه فيما رواه مسلم እንታይ ይብል وأبو داود والنسائي يقول قال فرض الله الصلاة على لسان نبيكم صلى الله عليه وسلم في الحضر أربع وفي السفر ركعتين وفي الخوف ركعة. ኣፍሪ ክኸውን ከሎ ወላ እውን ሓንቲ ረክዓ እንተሰገድካ እኽልቲ እያ ማለት እዩ። ሊኣነ እብን ዓባስ ረዲየላሁ ዓንሁ እዚ ዘረባ እዚ ክብሎ ከሎ ጠብዓን ካብ ነቢና ሙሓመድ ሰለላሁ ዐለይሂ ወሰለም ዝረኣዮ ስለ ዝኾነ ካብ ነቢና ሙሓመድ ስለ ዝሰምዖ። ፈየቁል ፈረደ ላሁ ሰላት ዓላ ሊሳኒ ነቢይኩም፣ ካብ ነቢና ማለት ዝሰምዖ ስለ ዝኾነ ዓላ ሊሳኒ ነቢይኩም ፊ ልሓደሪ ኣርበዓ፣ ኣብ ዓዲ እንተ ደኣ ኣለኻ ኮይንካ ኣርባዕተ ትሰግድ፣ ወፊ ሰፈር ኣብ መገሻ እንተ ደኣ ኮይኑ ግን ክልተ ረክዓ ትሰግድ ማለት እዩ። ወፊ ልኸውፊ ረክዓቱን ዋሒዳ፣ ሓንቲ ረክዓ እውን ክትሰግድ ይፍቀደካ ማለት እዩ። ስለዚ እንተ ደኣ ከምቲ ኢማም ኣውዛዒ እውን ዝበለ፣ يقول وقال الأوزاعي إن كان تهيأ الفتح ولم يقدروا على الصلاة صلوا إيماء። እንተ ደኣ ኣብ ኲናት ኣለዉ ኮይኖም ኣብቲ ናይ ጸላኢ እናተዋግኡ ኣለዉ ኮይኖም እሞ ክሰግዱ እንተ ደይከኣሉ ወላ ብልኢማእ ይሰግዱ ማለት፣ ኢማእ ማለት ሲ ርእስኻ እናንቀሳቐስካ ትሰግድ። ኩሉ እምርኢን ሊነፍሲ፣ ኩሉ በብናቱ ይሰግድ ማለት እዩ። ፈኢን ለም የቅድሩ፣ እንተ ደኣ ኸላስ ፈጺሞም ወላ እውን ርእሶም ከድንኑ ዘይክእሉ እንተ ደኣ ኮይኖም፣ ሽዑ ቁሩብ ከደንጉይዋ ይኽእሉ፣ ክሳዕ እቲ ኲናት ቁሩብ ዝግ ዝብል የደንጉይዋ ማለት። ኣው የእመኑ፣ ኣው ከዓ ኣማን ክኸውን ከሎ እቲ መሬት፣ ሽዑ ክልተ ረክዓ ይሰግዱ። ስለዚ እቲ ሰላት ወላ እውን እንተ ደኣ ንእሽተይ ዕድል ኣላትካ ኮይና፣ ወላ እውን ኣብ ናይ ኲናት ሜዳ፣ ኣብ ሜዳ ኲናት እንከለኻ እናተዋጋእካ ከለኻ ክትሰግድ ከም ዘለካ እዩ ዝሕብር። ወላህ ስብሓነሁ ወተዓላ ኣብዚ ኣያ ጥራይ ኣይኮነን፣ ኣብ ካልእ ኣያ እውን ጠቒሱልና እዩ። ሰላተል ኸውፍ ዝበሃል ኣሎ። ኣብ ሱረት ኒሳእ ዘላ ማለት እዩ። ኣላህ ስብሓነሁ ወተዓላ የቁል፣ ወኢዛ ኩንተ ፊህም ፈኣቀምተ ለሁም ሰላህ ፈልተቁም ጣኢፈቱን ሚንሁም መዓክ ወልያእኹዙ ኣስሊሐተሁም። يقول الله سبحانه وتعالى، وإذا كنت فيهم فأقمت لهم الصلاة فلتقم طائفة منهم معك وليأخذوا أسلحتهم فإذا سجدوا فليكونوا من ورائكم ولتأت طائفة أخرى لم يصلوا فليصلوا معك። እዚ ሕጂ ሓደ ዓይነት ኣገባብ ማለት ናይ ሰላት ኣላህ ስብሓነሁ ወተዓላ ኣብ ዓውዲ ኲናት እንከለኻ እትሰግደሉ ኣገባብ ኣርእዩና ማለት እዩ። እሱ ድማ እንተ ደኣ ነቢ ሰለላሁ ዐለይሂ ወሰለም ወይ ከኣ እቲ መራሒ ኢማም ኮይኑ ከስግዶም ኮይኑ ኣብ ክልተ ይምቀሉ ማለት እዩ። ቀዳማይ መስርዕን ካልኣይ መስርዕን ይኾኑ ማለት እዩ። እቲ ኢማም ሕጂ ነታ ቀዳመይቲ መስርዕ መጀመርያ ሓንቲ ረክዓ የስግዳ። ሓንቲ ረክዓ ምስ ኣስገዳ እዛ ካልኣይቲ መስርዕ ዘላ ደው ኢላ ምስኦም ሰላት ትጅምር፣ ተክቢረተል ኢሕራም ትገብር ማለት እዩ። እቲ ቀደም ኣብቲ ግዜ ነቢና ትፈልጥ ደው ኢልካ ክትጸንሕ ነርካ። ግን ኣብዚ ግዜና ሕጂ እንተ ደኣ ደው ኢልካ ኮይንካ ክቕልቡኻ እዮም። በዚ ናይ ሕጂ ሙምኪን እዚኣ ኣገባብ እዚኣ ኣይትጠቅምን ትኸውን። ግን እቲ ኣገባብ ኣብቲ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ዝጠቅም ዝነበረ እዚ ሓደ ኣገባብ ማለት እዩ። ስለዚ ሰላተል ኸውፍ ብዙሕ ዓይነታት እዩ ዘለዋ፣ ግን ሓደ ካብቲ ዓይነታታ እዛ ኣብ ሱረት ኒሳእ እተጠቕሰት ማለት እዩ። እቶም ቀዳሞት መስርዕ ሕጂ እቶም ካልኦት መስርዕትን ብሓንሳእ ተክቢረተል ኢሕራም ይገብሩ። ተክቢር ምስ ገበሩ ርኩዕ ክኸውን ከሎ እውን ርኩዕ ይገብሩ ብሓንሳእ። ኣብ ስጁድ ሕጂ እታ ቀዳመይቲ መስርዕ ጥራይ ትሰጅድ ማለት እዩ። እታ ካልኣይቲ መስርዕ ደው ኢላ ትሕሉ ማለት እዩ። ምናልባሽ ጸላኢ ንቕድሚት ንኸይመጽእ። እቲኦም ሰጂዶም ወዲኦም ምስ ነቢና መሓመድ እታ ቀዳመይቲ ስጁድ ምስ ሰጂዶም ክልተ ስጁድ ገይሮም ምስ ወድኡ ንድሕሪት ይመጹ ማለት እዩ። እዚኦም ድማ ይሰጅዱ። ድሕሪኡ እታ ካልኣይቲ ረክዓ ንቕድሚት ይሓልፉ ምስ ነቢና ሙሓመድ ሰለላሁ ዐለይሂ ወሰለም ካልኣይቲ ረክዓ ገይሮም ብሓንሳእ እተን ስጁድ እውን ይጭርሱ ማለት እዩ። ስለዚ ኣብ ክልተ መስርዕ ይብቀሉ ነይሮም። እታ ቀዳመይቲ መስርዕ ምስቲ ኢማም ትሰግድ፣ እታ ካልኣይቲ መስርዕ ትሕሉ። ዳሕራይ እታ ቀዳመይቲ ንድሕሪት ትምለስ፣ እታ ድሕሪት ዝነበረት ንቕድሚት መጺኣ ምስ ኢማማ ትሰግድ ማለት እዩ። እዚ ሓደ ዓይነት ኣገባብ ነይሩ ማለት እዩ። እዚ ብሕልፊ እንታይ እዩ ዘርእየና ማለት እዩ? ስለምንታይ ኣላህ ስብሓነሁ ወተዓላ ኣብ ዓውዲ ኲናት እንከለኻ፣ ኣብ ምቅታል እንከለኻ፣ ዓቢ ፍርሂ እንከሎስ ኣጽንሕዋ ዶ ይብል ነበረ? እንታይ ኣለዎ? ወላ ናይ ክልተ መዓልቲ እንተጸንሐስ እንታይ ኣለዎ? ሓንቲ ፈርዲ ሓሊፋ ምስ ክልቲኤን ኣኪብካ ትሰግደን። ሕጂ እኳ ድቃስ ምእንቲ ክንድቅስ ኢልና ክልተ ሰላት እኳ ብሓንሳእ ሰለስተ ሰላት ንኣኻኽበን ዘለና። ፈዚ ሕጂ እንታይ እዩ ዘርእየካ? ቀዳምነት እንታይ ኢና ንርኢ ዘለና? ሰላት ንገዛእ ርእሳ ነቲ ኣስላማይ፣ ነቲ ብኣላህ ስብሓነሁ ወተዓላ ዝኣምን፣ እቲ ኣብ ዓውዲ ኲናት ከይዱ ዝዋጋእ ዘሎ፣ እታ ሰላት ንዕኡ እንታይ እያ? ብረት እያ። እሳ ልክዕ ብረቱን ናቱ ዋልታን ስለ ዝኾነት፣ ኣብዚ ዓውዲ ኲናት እዚ ብዝያዳ እንታይ እዩ ዘድልዮ? ብዝያዳ ምስ ኣላህ ስብሓነሁ ወተዓላ ርክብ ክገብር ደኣ እዩ ዘለዎ ደኣ እምበር፣ ንኣላህ ስብሓነሁ ወተዓላ ክርስዕ የብሉን። ስለዚ እዛ ሰላት እዚኣ ንገዛእ ርእሳ ንዕኡ እንታይ እያ ትህቦ ዘላ? ቀዳማይ ነገር ከም ነፍሳዊ ዕረፍቲ ትህቦ ማለት እዩ። ከምኡ እውን ኣጅሪ፣ ከምኡ እውን እንደገና ምስ ኣላህ ስብሓነሁ ወተዓላ ተኣሳስሮ ስለ ዘላ፣ ብዱዓን ብዝክርን ብቁርኣንን ምስ ኣላህ ስብሓነሁ ወተዓላ ስለ እተኣሳሰረ፣ ብድሕሪ እዚ እውን ብዓወት ይጎናጸፍ ማለት እዩ። ስለዚ እታ ሰላት ንገዛእ ርእሳ ከም ብረትን ከም ዋልታን ክሪኣ እዩ ዘለዎ እቲ ኣብ ዓውዲ ኲናት ዘሎ ሙጃሂድ፣ እቲ ኣብ ዓውዲ ኲናት ዘሎ ወተሃደር ማለት እዩ። እምበር ብኲናት ተሸጊርና ወይ ከዓ ኣብ ዲፋዕ እየ ነይረ ኢልካ ወይ እውን ኣብ ግዜ ኲናት ኢና ዘለና ኢልካ ሰላት ኣይግደፍን እዩ። እንተ ናይ ብሓቂ እምነት ኣለካ ኮይኑ ብሓቂ ብኣላ ስብሓን ወተዓላ ትኣምን ኮንካ እታ ቀዳምነት ነታ ሰላት ክትህብ ኣለካ ማለት እዩ። እዚ ሕጂ ብዝያዳ ካልኣይ ነገር እንታይ ዘርእየና እቲ ሰላት እውን ክሳዕ ክንደይ ዓቢ ምዃኑ ኣላ ስብሓን ወተዓላ ስያም ጾም ክኸውን ከሎ ወላ መገሻ ኣይትጽሙ ኢሉና እዩ። ሓጅ ክኸውን እንከሎ እንተ ደኣ ሓደ ሰብ ግዜ ዘይረኸበ ወይ ከዓ ገንዘብ ውሒድዎ ወይ ዝኾነ ይኹን መንገዲ እንተ ደኣ ዘፍርህ ኮይኑ እንተ ደኣ ካልእ ዓይነት ሽግር ናይ ሕማም ኣሎ ኮይኑ ሓጅ እናኸኣለ ከሎ ገንዘብ እናሃለዎ ከሎ ከደንጉዮ ይኽእል እዩ። ግን እዛ ሰላት እዚኣ ወላ እውን ኣብ ሰዓታት ናይ ፍርሂ፣ ኣብ ሰዓታት ናይ ኩናት፣ ኣብ ዝኾነ ይኹን ሰዓታት ፍርሂ ዘለዎ ሰዓታት ክትሰግዳ ከም ዘለካ፣ ወላ እውን ሓንቲ ረክዓ ስገድ፣ ወላ እውን ጥራይ ርእስኻ ኣንቀሳቕስ፣ ብቻ ብዝከኣለካ መጠንሲ እታ ሰዓት ናይ ሰላት ከተሕልፋ የብልካን። ኣብ ዘለኻዮ ቦታ ወላ እውን ኩልኻ ጀማዓ ኮይንካ ክልተ ሰለስተ ኮይንካ ክትሰግድ ተዘይከኣልካ ወላ እውን በበይንኻ እውን ክትሰግድ ይፍቀደካ ማለት እዩ። ወላ እውን ኣብ ርእሲ በቕሊ ኣብ ርእሲ ፈረስ ሃሉ ገጽካ ኣንጻር ቅብላ ይሃሉ ርእስኻ እናድነንካ ክትሰግድ እንተ ደኣ ክኢልካ ትሰግድ ማለት እዩ። በዚ ሎሚ ወላ እውን ኣብ ውሽጢ ታንኪ እንተ ደኣ ኣሎ ኮይኑ እዛ ታንኪ ንየማን ጸጋም እናበለት ከላ ይሰግድ ማለት እዩ። ርክዑ ይፍጽም ማለት እዩ። ኣብ ልዕሊ ማኪና ኣብ ኣየር እንከሎ ክሰግድ ይኽእል። እታ ሰዓት እንተ ደኣ ኣኺላቶስ ከሕልፋ የብሉን ማለት እዩ። ስለዚ እታ ሰላት እዚኣ ቀላል ኣይኮነትን። ከምቲ ኣላህ ስብሓን ወተዓላ ብዓቢ ኣገዳስነት ዝረኣያ ንስኻ እውን ብዓቢ ኣገዳስነት ክትሪኣ ግዴታ ይኸውን። ثم يقول الله سبحانه وتعالى فإذا أمنتم እንተ ደኣ ተኣማሚንኩም ከ እንተ ደኣ ፍርሂ ዘየሎ ኸ فاذكروا الله كما علمكم ما لم تكونوا تعلمون። ኣብ ካልእ ኣያ እውን እንታይ ይብል? فإذا اطمأننتم فأقيموا الصلاة إن الصلاة كانت على المؤمنين كتابا موقوتا ማለት ሰዓታን ግዜያታን ፍልጥቲ ዝኾነት እያ። እንታይ ዘርእየና እንተ ደኣ ኣማን ኮይኑ እንተ ደኣ ፍርሂ ዘየሎ ኮይኑ ግን ልክዕ ከምቲ ኣላህ ስብሓን ወተዓላ ዝመሃረካን ከምቲ ኣላህ ስብሓን ወተዓላ ዘርኣየካን ዝሓበረካን ከምቲ ነቢና ሙሓመድ ሰለላሁ ዐለይሂ ወሰለም ዝሓበረካ ጌርካ እታ ፈርድኻ እታ ሰዓታታ ሓሊኻን እቲ ኣገባባታ ሓሊኻ ንቂብላ ገጽካ ጌርካ ኣብ ኩናት ወላ እውን ንቂብላ ይኹን ትስገድ ኢልናካ ነርና። ግን ሕጂ እንተ ደኣ ኣማን ኮይኑ ፍርሂ ዘየሎ ኮይኑ ገጽካ ንቂብላ ጌርካ ኩሉ እቲ ርኩዓ ይኹን ስጁዳ ይኹን ኣተሳስኣኣ ምቋም ይኹን ኩሉ መሊእካ ምስ ኹሹዓ ጌርካ ክትሰግድ ኣለካ። والله سبحانه وتعالى كما علمكم ما لم تكونوا تعلمون። فالله سبحانه وتعالى እንታይ ዘዘኻኽሮም ዘሎ ንዓና ይኹን ነቶም ኣስሓብ ነቢ ሰለላሁ ዐለይሂ ወሰለም በቲ ዘውረደሎም ጸጋን ሽሻይን በዚ ኣላህ ስብሓን ወተዓላ ዝሃቦም ፍልጠትን ዝሃቦም ዲንን ኣላህ ስብሓን ወተዓላ የዘኻኽሮም ኣሎ። ኣላህ ስብሓን ወተዓላ أنعم عليكم هذا النعم نعمة الإسلام نعمة الإيمان እቲ ናይ እስልምና ጸጋ ናይ እስልምና ሽሻይ ሂብኩም ኣሎ። ከምቲ እሱ እውን በዚ ሽሻይ እዚ ዝዓበለኩም ንኣላህ ስብሓን ወተዓላ ኣይትረስዕዎ። እንታይ ክትገብሩ ዘለኩም? ከተመስግን ኣለካ። ከተመስግን ማለት ከዓ እንታይ እዩ? ንኣላህ ስብሓን ወተዓላ ትዝክሮ፣ ንኣላህ ስብሓን ወተዓላ ብሰናይ ኣስማቱ ትጠቕሶ፣ ንኣላህ ስብሓን ወተዓላ እቲ ዝኣዘዘካ ተማልኣሉ፣ ትሰግድ፣ ትጸውም፣ ኩሉ ኣላህ ስብሓን ወተዓላ ዝኣዘዘካ ኮታ ኣብ ግብሪ ተውዕል። እዚ ሕጂ እታ ኣብ መንጎ ኣላህ ስብሓን ወተዓላ ኣብቲ ናይ መርዓን ድርዓን ኣብቲ ናይ ሓዘንን ኣብቲ ናይ ዒዳን ኣብቲ ናይ ፍትሕን ጸኒሕና ንኣላህ ስብሓን ወተዓላ ኣብዛ ጉዳይ እዚኣ ኣትዩና ኣብታ ጉዳይ ናይ ሰላት ዕብየት ናይ ሰላትን እቲ ትእዛዛት ኣላህ ስብሓን ወተዓላ ብሓደ ዓይኒ ንኽትሪኦን እቲ ናይ መርዓን ናይ ፍትሕን ከምኡ እቲ ናይ ሰላትን ኩሉ ብሓደ ዓይኒ ክትሪኦ ትእዛዙ ካብ ኣላህ ስብሓን ወተዓላ ከም ምዃኑ ኣሚንካ ንኹሉ ኣብ ግብሪ ምእንቲ ከተውዕል። እንደገና ኣላህ ስብሓን ወተዓላ ሕጂ እውን ኣብቲ ናይ ጉዳይ እቲ ናይ ማሕበራዊ ስርዓት የእትወና ማለት እዩ። ማሕበረሰባዊ ስርዓት ويقول الله سبحانه وتعالى والذين يتوفون منكم ويذرون أزواجا وصية لأزواجهم متاعا إلى الحول غير إخراج فإن خرجن فلا جناح عليكم فيما فعلن في أنفسهن من معروف والله عزيز حكيم። እዛ ኣያ እዚኣ ቅድሚ ሕጂ ልክዕ ነዛ ኣያ እዚኣ ትመስል ሓሊፋ ነይራ ማለት እዩ። መን ዝክራ? ኣኽዋና ናም ልክዕ ኣጀማምርኣን ክልቲአን ሓንቲ እየን። والذين يتوفون منكم ويذرون أزواجا። ኣብዛ ኣያ እዚኣ ሕጂ ካልእ ውሳነ፣ ኣብታ ዝሓለፈት ኣያ ድማ ካልእ ውሳነ። ኣብታ ዝሓለፈት ኣያ 4 ወርሕን 10 መዓልትን ዒዳ ክገብራ ከም ዘለወን ተኣዚዘን ነይረን። ኣብዛ ኣያ እዚኣ ግን እንታይ እያ ትዛረብ? የቁል ወየዘሩነ ኣዝዋጀን ወስየተን ሊኣዝዋጅህም፣ እቶም ሰብኡት ወስያ ክገድፉ ከም ዘለዎም። እዚ ወስያ ድማ እንታይ እዩ? መታዓን ኢላ ልሓውሊ ገይረ ኢኽራጅ። ሰብኡተን ወስያ ገዲፎም ኣንስቶም ንዓመት ካብ ገዛ ክወፃ ከም ዘይብለን ወይ እውን ካብ ናይ ገዝኣንን ናተን ቀለብን በልዐንን መስትአንን ክዳውንን ኩሉ ንክሕለውለን ወስያ ካብቲ ገንዘቦም ወስያ ክገድፉለን ከም ዘለዎን ንዓመት ዝኣክል ዘፅንሐን ማለት እዩ። እዚ ትእዛዝ ኣለዋ ማለት እዩ። ፈኢን ኸረጅና ፈላ ጁናሃ ዓለይኩም ፊማ ፈዓልና ፊ ኣንፉሲን። እንተ ደኣ ዓመት ከየከላ ወፅአን ግን ምንም ኣበር የብልኩምን ምንም እውን ችግር የብልኩምን ኢሉ ኣላህ ስብሓን ወተዓላ ነቶም ብድሕሪ እቲ ምዉት ዝፀንሑ ኣዝማዱን ኣውልያኡን ማለት እዮም። ወላሁ ዓዚዙን ሓኪም። ግን እዛ ኣያ እዚኣ ዑለማ እብሉ እዛ ኣያ እዚኣ ጌና እታ ዝሓለፈት ኣያ ከይወረደት ከላ ቅድም ዝግበር ዝነበረ እያ ይብሉ። ማለት ጌና ኣላህ ስብሓን ወተዓላ ንሰበይቲ ማለት ሰብኣያ ዝሞታ ሰበይቲ ናይ ውርሻ ከይፈለየላ እንከሎን ጌና እውን እቲ ዒዳ ከይተወሰነ እንከሎ ብ4 ወርሒ 10 መዓልትን መጀመርያ እቲ እስልምና ኣብቲ መጀመርያ ናይ እስልምና እዚኣ እያ ነይራ ይብሉ ዑለማ። ምክንያቱ ጠብዓን እቲ ናይ ውርሻ ጉዳይ እቲ ናይ ምምራስ ደንጉ እዩ ወሪዱ ማለት መጀመርያ ወረደን መጀመርያ እስልምና ምስ ወረደ ኣይኮነን ወይ ከዓ መጀመርያ እስልምና ካብ ኣላህ ስብሓን ወተዓላ ምስ ወረደ እቲ ናይ ምውራስ ደንጉ እዩ ወሪዱ ማለት እዩ። ምክንያቱ እቲ እስልምና ክኣትዉ እንከለዉ እቶም ኣስሓብ ነቢ ስ ሰለም በብሓደ እዮም ዝኣትዉ ነይሮም። ክኣትዉ እንከለዉ እውን ኩሎም ኣይኮነን ዝኾነት ስድራ ብምሉኣ ትኣትዉ ነበረትን። ሓንቲ ስድራ ንገዛእ ርእሳ ኣብ ክልተ ሰለስተ ትምቀል ነይራ ማለት እዩ። ገሊኦም ኣብ መካ፣ ገሊኦም ኣብ መዲና፣ ገሊኦም መስሊሞም፣ ገሊኦም ምስቶም ሙሽሪኪን፣ ገሊኦም ኣብ ሂጅራ ንሓበሻ ዝገበሩ ነይሮም። ስለዚ ንገዛእቲ ስድራታት ናይ ኣስላም እውን ፋሕ ብትን ዝበለ ኩሎም ሓንቲ ዲን ኣይሓዙ ነይሮም። ግን በብቁሩብ በብቁሩብ እስልምና ኣብ ዓረብ እናዓበለ ኮይኑ እቶም ሙሽሪኪን ኩሎም እናስለሙ ምስ ከዱ እቲ ናይ ምምራስ ኮይኑ ማለት እዩ። ስለዚ ኣላህ ስብሓን ወተዓላ እቲ ናይ ሚራስ ምስ ተጠቐሰ እዛ ኣያ እዚኣ በታ ናይ ሚራስን በታ ዝሓለፈት ኣያ 4 ወርሒ 10 መዓልትን ዝገርናያ ተሰሪዛ ማለት እያ ይብሉ ዑለማ። ስለዚ እቲ ናይ ዓመት ዝበሃል ነበረ ዓመት ኣብ ገዛ ኣብቲ ናይ ሰብኣያ ገዛ ክትፀንሕ እሞ ከዓ ንዓመት እውን ቀለባን ክዳናን ኩሉ ዘድልያ ነገር ክማልኣላ ዝበሃል ዝነበረ እዚ ሕጂ በቲ ናይ ውርሻ ተሪፉ። ቅድም ውርሻ ስለ ዘይነበራ ዓመት ክትቅለብን ዓመት ኮፍ ክትብልን ይፍቀዳ ነይሩ ማለት እዩ። እዚ እውን ትእዛዝ ነይሩ ማለት እዩ። ግን ውርሻኣ ምስ ወሰደት እተን 4 ወርሕን 10 መዓልትን ዒዳ ጥራይ ንክትገብር ተኣዚዛ ማለት እዩ። ፈላህ ስብሓን ወተዓላ ጠብዓን ንደቂ ኣንስትዮ ሕጂ እተን 4 ወርሒ ሂቡ፣ ከምኡ እውን እንተ ደኣ ውርሻ ናታ እውን እንተ ደኣ ሰብኣያ ውላድ ዘይብሉ ኮይኑ ሓደ ረብዒ ክትወስድ፣ እንተ ደኣ ውላድ ኣለዎ ኮይኑ ድማ ክንደይ ትወስድ? ሓደ ስምኒ ትወስድ። የቁል ኣላህ ስብሓን ወተዓላ ወለሁነ ሩብዑ ሚማ ተረክቱም ኢን ለም የኩን ለኩም ወለድ ፈኢን ካነ ለኩም ወለዱን ፈለሁነ ሱሙኑ ሚማ ተረክቱም። ፈላህ ስብሓን ወተዓላ በየነ ሚራስ፣ ሚራስ ሂብዋ፣ ውርሻኣ ሂብዋ፣ ከምኡ እውን እተን 4 ወርሒ 10 መዓልትን ኣዚዝዋ። እቲ ወስያ ዝበሃል ነበረ ናይ ወስያ ወይ ከዓ ናይ እዚ ናይ ዓመት ወስያ ክገብር ዝግብኦ ወይ ከዓ ሓደራ ዝተባህለ እዚ ተቋሪፁ ማለት እዩ። ثم يقول الله سبحانه وتعالى وللمطلقات متاع بالمعروف حقا على المتقين كذلك يبين الله لكم آياته لعلكم تعقلون. وللمطلقات እዛ ኣያ እዚኣ ድማ ቅድሚ ሕጂ እተን ክልተ ዓይነት ፍትሕ ጠቒስና ነርና ማለት እዩ። እተን ዓቕዲ ተገይርወን ግን ዓቕዲ ተገይርወን እንከሎ ከምኡ እውን መሃር ከይተወሰነላ ተፈትሐት እዛ ሰብ እዚኣ መታዕ ትወሃብ ኢልና ነርና፣ ማለት ትከሓስ። እንተ ደኣ ዓቕዲ ተገይርዋ ከምኡ እውን መሃር ተወሲኑላ እሞ ከዓ ብድሕሪኡ እንተ ደኣ ተፈቲሓ ገና ከይቀረባ እንከሎ እዚኣ ክንደይ ትወስድ? ፍርቂ ትወስድ ኢልና። እንተ ደኣ ዓቕዲ ተገይሩ ተራኺቦም፣ ማለት እዚ ሰብ እዚ እሳን ተራኺቦም ማለት ስጋዊ ርክብ ፈፂሞም ዓመት ገይሮም 2 ዓመት ገይሮም ዝኾነ ይኹን ብድሕሪኡ ተተፋትሑ ኸ ሃል እዛ ሰብ እዚኣ ክፈትሓ እንከሎ ይኽሕሳ ድዩ ኣይክሕሳን ወይ ገለ ይህባ ድዩ፣ ከም ህያብ ከም ሃድያ መጠንሲ ወይስ ኣይህባን? يقول الله سبحانه وتعالى وللمطلقات متاع بالمعروف حقا على المتقين ይብሉ። እዚኣ ሕጂ ኩለን ዝኾነት ይኹን ሰበይቲ እንተ ደኣ ፈቲሕካያ ኣላህ ስብሓን ወተዓላ ከተሐጉሳ ክትክሕሳ በዛ ኣያ እዚኣ ኣዚዙካ እዩ። ግን እቲ ዑለማ هل هو واجب ولا مستحب؟ መብዛሕትኦም ዑለማ ሙስተሓብ ይብሉ። ገለ ዑለማ ግን ኣላህ ስብሓን ወተዓላ حقا على المحسنين ስለ ዝበለ ዋጅብ እዩ ዝበሉ እውን ኣለዉ። ስለዚ እንታይ እዩ ዘርእየና ዘሎ እቲ ቀንዲ ነገር? ሰብኣይን ሰበይትን እንተ ደኣ ተፋቲሕካ እውን ፍትሕ ማለት ግዴታ ኣይኮነን። ምንቋትን ምቅታልን ምበኣስን ኣብ መንጎኻን ኣብ መንጎ ስድራኣን ዝነበረ ኩሉ ክበታተኽ፣ ኣብ መንጎኻን ኣብ መንጎ ኣን ዝነበረ እቲ ሕውነት ክጠፍእ ማለት ኣይኮነን። ክልቴኹም ኣስላም ኢኹም፣ ክልቴኹም ደቂ ሓቦታት ትኾኑ፣ ኣብ መንጎኹም እውን ስጋን ደምን ይህሉ ኸውን። ስለዚ እንተ ደኣ ተፋቲሕካስ ቁርፅ ኣቢልካ ኸላስ ድሕሪ ሕጂ ሰላም ኣይብሉኻ፣ ሰላም ኣይትብሎም፣ መርዖም ኣይትኸይድ፣ መርዓኻ ኣይመፁ፣ ሓዘኖም ኣይትሕወሶም፣ ሓዘንካ ይሕወሱ፣ እዚ ማለት ኣይኮነን። ክትፋታሕ ከለኻ ወላ ክትፋታሕካ እውን ብሰናይ ኣገባብ ክኸውን ኣለዎ። ክትፈትሓ ከለኻ እውን ነዛ ሰብ እዚኣ እቲ ናብራ ኣብ መንጎኻን ኣብ መንጎን ዘሎ እቲ ናብራ ተወዲኡ ኸውን፣ እቲ ኣብ መንጎኹም ክልቴኹም ዘሎ ስኒትን ፍቕርን ተወዲኡ ይኹን ደኣ እምበር፣ ግን ኣብ መንጎ ክልቴኹም እውን ዘሎ ሕውነት ዓቢ ከም ምዃኑ፣ እዛ ሰብ እዚኣ እውን ክትፈትሓ ከለኻስ ኣብ ልብኻ ኣንጻራ ጽልኢ፣ እሳ እከይ ንኸጓንፋ ኸይር ንኸይትረክብ ኣይኮንካን ትጥልቓን ትፈትሓን ዘለኻ። እንታይ ደኣ ኸይራ ትፈቱ ከም ምዃንካ፣ ካባኻ ተፈቲኻ እውን ካልእ ረቢ ካባኻ ዝሓይሽ ክትፈትሓላ፣ ካባኻ ዝሓይሽ ክትረክብ እውን ትምኒትካ ከም ምዃኑ ንኽትገልጸልና ማለት እዛ ሰብ እዚኣ ሕጂ كما قال الله سبحانه وتعالى متاعا بالمعروف ክተፋንዋ ከለኻ ገንዘብ ትባ፣ ህያብ ትባ፣ ዝከኣለካ መጠን ከምቲ ኣላህ ስብሓነ ወተዓላ ዝበሎ على الموسع قدره وعلى المقتر قدره፣ ሃፍታም ብዝከኣሎ ብመጠኑ፣ ድኻ ድማ ብመጠኑ፣ ነናትካ ከክእለትካ ጌርካ ትገብር ማለት እዩ። ግን ኣብዚ ናብራና ንሪኦ ዘለና እንተ ደኣ ተፋቲሖም እሱ ካብቲ ናታ ከተርፍ ትደሊ፣ እሳ ድማ ካብቲ ናቱ ክትወስድ ትደሊ፣ ትጓጠጥ ተብል፣ እሳ ድማ ወላ እዚ ጥራይ ከይኮነ ጽባሕ ንግሆ ሽማግለታት ይቆሙ፣ ንዑ ኣቑሑት ምቐልዎ፣ ንዑ ሸሓውንቲ ምቐሎ ከም ዝግበሩ ክበሃል ሕጂ ብንኣሽቱ ነገራት ትበኣስ ማለት እዩ። ስለዚ ኣበይ ኣሎ እቲ ዓፉ ዝበሃል፣ እቲ ምምሕሓር፣ እቲ ብጽቡቕ ምፍናው? እስኻ ኣብ ክንዲ ሸሓኒ ወዲ ሸሓኒ ክትመቓቐል ትጅምር፣ ኣብ ርእሲኡ ካልእ ክትውስኻ እዩ ዘለካ እምበር ናታ ክትሕድጋ እውን ናታ ክትምንጥላ ክትሓስብ የብልካን። እሳ እውን ዘይናታን ዘይግብኣን እውን ክትወስድ ካባኻ ክትምንጥል እውን ክትሓስብ የብላን። እንታይ ደኣ ኣብ መንጎኹም ስኒትን ፍቕርን ኮይኑስ ንዓኣ ክተፋንዋ ከለኻ ብሰናይ ኣገባብ ተፋንዋ ማለት እዩ። متاعا بالمعروف حقا على المحسنين። እቶም ሙሕሲኒን፣ እቶም ሰብ ሰናይ፣ እቶም ሰናይ ክገብሩ ዝደልዩ፣ እቶም ኣላህ ስብሓነ ወተዓላ ዝፈትዎም፣ እቶም መገዲ ሓቂ ዝደልዩ፣ እቶም ተቕዋ ዘለዎም፣ እቶም ፍርሃት ረቢ ዘለዎም ኩሉ ግዜ ብኸምዚ ከፋንዉ ኣለዎም። ኢንሻኣላህ ድሕሪ ኣዛን ድማ። ثم يقول الله سبحانه وتعالى كذلك يبين الله لكم آياته لعلكم تعقلون። ኣላህ ስብሓነሁ ወተዓላ ኩሉ እቲ ደንብታቱ፣ እቲ ሓራም፣ እቲ ሓላል፣ እቲ ዝፈትዎን ዘይፈትዎን፣ እቲ ዝረድዮን ዘይረድዮን ተግባራት ኣላህ ስብሓነሁ ወተዓላ ከምዚ ገይሩ እዩ ዘብርሃልኩምን ከምዚ ገይሩ እዩ ዝትንትነልኩምን። ኣላህ ስብሓነሁ ወተዓላ እንታይ ክትገብሩ፣ እንታይ ክትገብሩ ከም ዘለኩም፣ እንታይ ኢኸ እቲ ዘይትገብሩ፣ ክትገብርዎ ዘይፍቀደኩም ኣላህ ስብሓነሁ ወተዓላ ከምዚ ገይሩ እዩ ዝትንትነልኩም። ልክዕ እቲ ኣያት ኣላህ ስብሓነሁ ወተዓላ፣ እቲ ካብ ኣላህ ስብሓነሁ ወተዓላ ዝወረደ ቁርኣን እንታይ እዩ ሒዙ ወሪዱ ዘሎ? ኩሉ ትእዛዛት እዩ ሒዙ ወሪዱ ዘሎ። እቲ ንዓኹም ዝጠቕመኩምን እቲ ንዓኹም ዘይጠቕመኩምን እንታይ እንታይ ምዃኑ፣ ካብቲ ንዓኹም ዝጎድኣኩም ኣላህ ስብሓነሁ ወተዓላ እንታይ እንታይ ምዃኑ ጠቒሱ ካብኡ ክትረሕቁ ኣዚዙኩም። እቲ ንዓኹም ዝኸውንን ዝጠቅምን እውን ኣላህ ስብሓነሁ ወተዓላ እንታይ እንታይ ከም ምዃኑ ኣዚዙልኩምን ኣብሪሁልኩምን። ፈላህ ስብሓነሁ ወተዓላ ኩሉ እቲ ናይ መርዓን ናይ ፍትሕን ናይ ሓዘንን ናይ ሞትን ናይ ምምራስን ናይ ኩሉ ኮታ ነገራት ክጠቕሶ እንከሎ ከብርሆ እንከሎ ኣላህ ስብሓነሁ ወተዓላ እዚ ኩሉ ከብርህ እንከሎ ስለምንታይ እዩ? ምእንቲ ንስኹም ክትርድኡን ለዓለኩም ተዕቂሉን፣ ተረዲእኩም ከ ነዚ ነገር እዚ ክትክተሉ። ምኽንያቱ እንተ ደኣ እዚ ኣላህ ስብሓነሁ ወተዓላ ዘውረዶ እንተ ደኣ ዘይተረዳእካዮ፣ እንተ ደኣ ዘይተኸተልካዮ፣ ጽባሕ ንግሆ ኣላህ ስብሓነሁ ወተዓላ ቀጽዓካ ከም ምዃኑ ክትርስዕ የብልካን። ስለዚ ኣላህ ስብሓን ወተዓላ ስለምንታይ እዚ ኩሉ ዘብርሃልካ ዘሎ፣ እዚ ኩሉ መምርሕታት ዘመሓላልፈካ ዘሎ? ነዚ መምርሕታት እዚ ተማሂርካን ነዚ መምርሕታት እዚ ተረዲእካ፣ ነዚ መምርሕታት እዚ ኣብ ልብኻ ኣብ ሓንጎልካ ኩሉ ግዜ ሓሊኻ ሒዝካ፣ ልክዕ እቲ ኩሉ ምንቅስቃሳትካ ካብቲ ቀይዱን ካብቲ ኣገባቡን ከይወጻእካ ጉዕዞኻ ንኽትቅጽል። እንተ ደኣ ነዚ ዘይተረዳእካ፣ እንተ ደኣ ነዚ ዘይተኸተልካ ግን ካብ መገዲ ኣላህ ስብሓን ወተዓላ ወጺእካ ማለት እዩ። ጽባሕ ንግሆ ድማ መቕጻዕቲ ካብ ኣላህ ስብሓን ወተዓላ ይጽበየካ ኣሎ ማለት እዩ። እንሻኣላህ ናይ ሎም መዓልቲ ደርስና በዚ ንድምድማ። ኣብ ዝመጽእ ዘሎ ሰሙን እንሻኣላህ ካብ ኣያ መበል 243 ክንጅምር ኢና። ፈከምቲ ልምድና እንሻኣላህ ሓምድ ዘምፀአን ካሴት ኣለዋ። እሰን ድማ እንተ ደኣ ቅኑዕ መልሲ ሂብኩምና ብሃድያ ከነፋነወኩም ኢና ሎም መዓልቲ እንሻኣላህ። ናም። ባረከላሁ ፊክ። ቀዳማይ ነገር ከሎም መዓልቲ ካብቲ ዝወሰድናዮ፣ ካብቲ ሎም መዓልቲ ዝወሰድናዮ ደርሲ ሓንቲ ፋይዳ እኑ መሰል ጓል ኣንስተይቲ ኣብ እስልምና ሕልው ከም ምዃኑ፣ ከምኡ እውን ኣብ ርእሲኡ እቲ ኣብ ሕብረተሰብና ንሪኦ ጌጋታት ምስቲ ናይ ነቢና ሙሓመድ ሰለላሁ ዐለይሂ ወሰለም ተግባር ከነመዛዝኖ ከለና ርሒቕና ከም ዘለና ንርኢ ማለት እዩ። ነቢ ሰለላሁ ዐለይሂ ወሰለም ነታ ተመርዓዋ ጌና፣ መጀመርያ ዓቕዲ ገይሮም ጌና ከይተራኸቡ እንከለዉ፣ ምዛ ሰብ እዚኣ ምስ ፈትሕዋ፣ ከፋንዋ እንከለዉ ክልተ ክዳን ሂቦም ኣፋንዮማ፣ ምስ ሃድያ ወይ ከዓ ህያብ ሂቦም ኣፋንዮማ። ግን እዚ ንሕና ንሪኦ ዘለና 2 3 ዓመት፣ 4 ዓመት፣ ወላ 10 ዓመት ብሓደ ነቢርና ነበርና ከለና፣ ሽዑ ኣብ ፍትሕ ክበጽሕ እንከሎ እንታይ ይኸውን ማለት እዩ? ብባእስን ብሕማቕ ኣፈናንዋን ንፋኖ። ስለዚ በቲ ናይ ነቢና መሓመድ ሰለላሁ ዐለይሂ ወሰለም ኣካይዳ ብኡ ተዓዚብናን ብኡ እውን ደቢምናን ብኡ ተቐይድናን እንተኸድና፣ እዚ ንዓና ጠቓሚ ይኸውን ንብል ማለት እዩ። እዚኣታ ቀዳመይቲ ፋይዳ። ናም። ናም። طيب. ባረከላሁ ፊክ። ናም። እቲ ዒባዳ ኣላህ ስብሓነ ወተዓላ እውን ጥራይ ኣብ ሰላት ከም ዘይወሰኖ፣ ኩሉ እቲ ዝኣዘዘና ኣላህ ስብሓነ ወተዓላ እውን ዒባዳ ከም ምዃኑ፣ ሓልታ እቲ ዓዳ ወይ ከዓ እቲ ልምዲ እውን ሓደ ሓደ ግዜ እንተ ደኣ ንያኻ ንኼር እንተ ደኣ ኮይኑ፣ እንተ ደኣ እሕትሳብ ጌርካ ንኣጅር ደሊኻ፣ ወላ እቲ ትበልዖ ዘለኻ እንጀራን ትሰትዮ ዘለኻ ማይን እውን ዒባዳ ክኸውን ይኽእል እዩ። ምኽንያቱ እንተ ደኣ እቲ ትበልዖን ትሰትዮን እዚ ንጅሃድ ይኹን ወይ እውን ንሰላተይ ወይ እውን ነቶም ደቂ ንኸዕቢ ኢልካ ትገብሮ፣ እዚ ነገር እዚ ንኼር ንሰናይ ነይትካ እንተ ደኣ ነታ ነፍስኻ ደስርር ብልዒ ወይ ከዓ ንዓ ዝጠቅም መስተ ሰቲኻ፣ እሞ ከዓ እዚ ትበልዖን ትሰትዮን ድሕግዘካ ኮይኑ፣ ናብ ጅሃድ፣ ናብ ሰላት፣ ናብ ኩሉ ትእዛዛት ኣላህ ስብሓነ ወተዓላ ንምቋም ድሕግዘካ እንተ ደኣ ኮይኑ፣ እዚ ዝበላዕካዮን ዝሰተኻዮን እውን ንገዛእ ርእሱ ዒባዳ ወይ ከዓ ኣምልኾት እዩ ዝቑጸር ማለት እዩ። ጠይብ፣ ሕቶ፣ ዒደት ልሙጠለቃ፣ ጓል ኣንስተይቲ እንተ ደኣ ተፈቲሓ ክንደይ ትጸንሕ? ማለት ዒዳ ናታ ክንዲ ምንታይ እዩ? ማሻኣላህ፣ ማሻኣላህ፣ ኩልኹም። ጠይብ፣ ወላ ፈቲኑ ዘይፈልጥ ክንደድስ ሓጎስ፣ 3 شهور، 3 قروء. قرون؟ لا، لا، 3 قرون، 3 قرون، لا مشكلة. 3 قرون ማለት، أو 3. طيب، بس كده؟ እዚኣ መልሲ እያ፣ 3 قروء، ላኪን እኽልቲ ኣይኮነትን። ጽቡቕ ኣለኻ፣ ያኒ፣ ላኪን እኽልቲ መልሲ ኣይኮነትን። መን ይውስኾ? واحد قال 3 قروء. نعم. الشيخ أول مرة. نعم. ኮይስ፣ ካልኣይቲ ምፅኡ ማለት እዩ ኢሉ። እንተ ደኣ እዛ ሰብ እዚኣ ፅግያት ዘይብላ ኮይኑ፣ ወይ ብምኽንያት ናይ ንእስነት ወይ ብምኽንያት ናይ ዕብየት 3 ወርሒ። ሓጎስ ድማ እንታይ ኣምፂእካ? ثلاثة قروء ማለት ሰለስተ ፅግያት። ፅቡቕ ተሪፋን ኣለዋ ገና ጥራይ ከምዚ ኢላ ትፈታሕ ሰበይቲ። መን ኣሎ ላላ፣ ሕና ዓውዚን ልማ ጀረበ ድሕሪ ድሪስ ዘላና። ላ፣ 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 ኮይስ። ፅቡቕቲ በብሓደ ትወስኹ ኣለኹም ማለት። ጥንስቲ እንተኮይና ድማ ሰለስተ ፅግያት የብላን፣ 3 ወርሒ እውን እኹል ኣይኮነን። እንታይ ደኣ? ክሳዕ ትሓርስ። ባረከላ ፊኩም። ዓላ ኩሉ ሓል፣ የላ፣ ኩልኹም እውን ማ ሙሽኪላ። ነናትኩም ስለ ዘምጻእኩም ሃድያኹም። ትፈደሉ ያ ሸባብ። ተዓል፣ ወዲና። ودينا اللي أجاب، اللي جاوب. خذ ساعد. كله، كله، كله. كله. ወዲኦምልና ኢልኩም ከይትስንብዱ ኣለና ኣብ ሽሩዕ። طيب. طيب، أعطونا فائدة بعدين نسأل. يا أخوانا، في لا، لا، احنا حطينا هنا، أنا أبغى فائدة. طب أعطونا فائدة، ما مشكلة، ولا نحتكم أحسن. طيب. طيب، المرأة المتوفى عنها زوجها كم تحد؟ نعم. لا، لا، لما عامت لنا. طيب، كيف الكلام هذا؟ 4 أشهر و10. طيب، بس كده، ካልእ የለን? ክሳዕ ትወልድ። ማሻኣላ። እንተ ደኣ ጥንስቲ ኮይና ድማ ክሳዕ ትወልድ። ባረከላ ፊክ። ተዓል፣ ተፈደል። طبعا في فرق، احنا في الطلاق بس، بالله إذا ابتدأ، طبعا المطلقة إذا كان مدخول بها وغير مدخول بها برضو في فرق، لكن، طيب أعطينا شيء. إذا كان غير مدخول بها. قفلها طيب، ما حتنقل كده، ما يصلح. نعم. إذا فرض لها المهر، إيش معنى فرض لها؟ ما معنى فرض لها المهر؟ أيوة، تحديد وكان تداهي بوا، واحد من اثنين، إما التحديد وإما الإعطاء. نعم، هذا لها إيش؟ طيب، وإذا طلقها ولم يمسها ولم يفرض لها، يعطيها متاع. ما معنى المتاع؟ ዝከኣሎ ህያብ፣ على الموسع قدره وعلى المقتر قدره. تفضل يا شيخ. طيب. الآن، نمشي أهل اليمين. نعم. أبشر. أي، ما سمعتك، أسف. بارك الله فيك. نعم، يعني እንተ ደኣ ጌና ዘይቀረባ ኮይኑ እዚ ሰብ እዚ ክፈትሓ እንከሎ ጠላቕ ብድዒ ዝበሃል የለን ማለት እዩ። ማለት ኣብ ግዜ ጽግያት ወላ እውን ተፈትሓ ምንም ሽግር የብላን። ወይ እውን ኣብ ግዜ ጽግያት ተፈትሓ። طيب፣ ሕቶ ብኡ ከለና፣ طيب፣ ጠላቕ البድዒ መዓስ ይኸውን? እታ ፍርቂ ሕጂ መፅያ፣ ላኪን እታ ከለና የሚን ክንከይድ ኢና ሕጂ በዚ ኩሉ ወሲድኩምዎ ኢኻ። نعم شيخ إبراهيم. أيوة. ከይቀረብካያ ከለኻ፣ أو كمان تطلقها ኣብ ጽግያት እውን እንተ ደኣ ፈቲሕካያ ጠላቕ ብድዒ ይበሃል። برضو في ጠላቕ ብድዒ፣ ሎም መዓልቲ ጠቐስናዮ፣ لكن إذا طلقها دفعة واحدة بالثلاث، هذا أيضا يسمى إيش؟ أيضا هذا ليس طلاقا سنيا، إنما هو طلاقا بدعيا. طيب، أعطونا فائدة بعدين نسألكم هنا. ወላ ሃድያ ክንገብረሉ እዚ ፋይዳ نعم يا ناصر الدين. ናም፣ እቲ ቀንዲ ነገር እቲ ራእሲ ማል ናይ እስላማይ ሰላት ከም ምዃኑ ሎም መዓልቲ እቲ ዓቢ ኣገዳስነት ከም ዘለዋ ጠቒስና ነርና ማለት እዩ። ወላ እውን ሽዑ ኣብቲ ግዜ ኲናት ተሞትካ እውን እቲ ፈርድኻ ከቲትካ ኣብ ምስ ኣላህ ስብሓን ወተዓላ ርክብካ ከይቋረጸ እንከሎ ትመውት ኣለኻ ማለት እዩ። ስለዚ፣ እዚ እንታይ ዘርእየና ኣገዳስነት ናይ ሰላት። ጠይብ፣ እንታይ ኢና ወሲድና ሎም መዓልቲ ካልእ ከ? ሓተኩም፣ ወላ ዝሓለፈ ክንሓተኩም። طيب، أيوة، طيب، صلاة العصر ዝሓለፈ እንታይ ጉድኣቱ ኢልና ሃበና፣ እንታይ ኮይኑ ማለት፣ يعني مثل النبي صلى الله عليه وسلم ذكر النبي صلى الله عليه وسلم، حديث النبي صلى الله عليه وسلم يقول من، صلاة العصر ዝሓለፈቶ እንታይ كأنه እንታይ፣ ها؟ أيوة، እንታይ እቲ ልክዕ ከም ምንታይ ኢሉ ሓቢሩ? ስድርኡን ማሉን። يلا طيب. እዚኣ ንዓኻ ዳሕራይ ናይ ኣቡ ሸስ በርዱ ኣጥይሸ። ፍርቂ መልሲ ስለ ዝኾነ ትኽእል ኣኻ። طيب يا أخوان. حكم التصريح للمعتدة. التصريح بالخطبة للمعتدة هل يجوز ولا ما يجوز؟ ها جمال. زي إيش تقول يعني؟ أيوة، وآخر. طيب، بارك الله فيك. يعني، المهم، على كل حال، لا يجوز التصريح بالنسبة للمعتدة أن يصرح لها بالخطبة أو بالزواج. تفضل. ولكن يجوز التكنية، أو يقول، ومثل لذلك يقول: إذا أنهيت عدتك فأعلميني أو أخبريني أو كذا، هذا ممكن أن يقول، لكن لا يجوز أن يصرح بالخطبة. نعم. طيب. اللهم صل على محمد. طيب، ذكرنا أن المرأة ترضع ولدها ولو طلقت أو ولو كانت مطلقة، من حقها أن ترضع ولدها كم إلى كم؟ طيب، خلنا الشاب الأخير ذاك، ها، كل مرة. طيب، سنتين، بارك الله فيك. والوالدات يرضعن أولادهن كم؟ حولين، ها، كاملين. بارك الله فيك. تعال تفضل، أو أعطيه. طيب، أعطونا فوائد. خلصنا، نعم. أو اسأل السؤال، ما عندي سؤال. وتر أهله، نعم. لو الحديث، من رواه؟